ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ መን ዝጎደሎ፣ ነጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎሳዕ ኣሎ። ሓይሊ መግዛእቲ ይጎሳዕ ኣሎ፣ ይፍኮር። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ። ዳንኤል ኣወል ሳሕል፣ ገነት ወልዳይ ሓሊፍኩምኒ። ሓያብ መዓሾ። ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ። ጓል ማይ ለይፎ። ይከኣሎ ጅግና ይከኣሎ፣ ይከኣሎ። ዳንኤል ኣስፍሃ፣ ሚል ኦይል። ኣብ መጋቢት ወጸ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻሜ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ። ኤሪትሪያን ሽኮር። ንኸርክብ ይከኣሎ። ኣሕመድ ዑስማን። እዴና ደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ስደተኛ። ፈልቀትና ኤልሳ እስጢፋኖስ። እኩት በለን መሬት ምስ ተኸባ። ገነት ወልዳይ፣ ሳልሕ በሽር። ናብ ቆጋዕ ዓለባ፣ ሊብያ ተቐበለን ከም ዛሬባ። ሳሙኤል በርሀ። ይከኣሎ ጅግና ይከኣሎ፣ ይከኣሎ። ሳሙኤል ወዲ ተንቤን። ይከኣሎ። ድምፂ ኣብ ውሽጢ ተኽለ፣ ሶሪ። ሓይሊ መግዛእቲ ይስቕ ኣሎ፣ ይፍኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ኤልሳ መንገሻ። ኣሜን፣ ኣሜን፣ ኣሜን። ማማ ዛህራ ዓሊ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናብታ። ወልደ መብራህቱ። ኣብ ዓመትና ናብ ቃሕተም ሰዓታ፣ ኣብ ዓመትና ናብ ቃሕተም ሰዓታ። ኣይረኸብኩን ስኢነ ጸጋ መሰታ። ተንቤን። ይከኣሎ ስሒብካያ ዛንታ። ሳሙኤል ዓጋመ። ይከኣሎ ስሒብካያ ዛንታ። ይከኣሎ። ኣኪለ ኣለምሰገድ ኣለኹ፣ ኣለኹ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ሳኒ፣ ሳኒ። ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ኣስቴር ተኸስተ። በጸሓይ ይከኣሎ። ከምዚ ሕጂ ሳባ ዮላ። ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይፍኩብ ኣሎ። ሃየ ባሕረ። ኣርክቦ ጅግና። ባና ባሕሮ ናጽነት። ሓልፉ። ወሊዑ ፋና። ባና ናጽነት። ወሊዑ ፋና። ባና ናጽነት። ወሊዑ ፋና። ናባይት ኪዳነ። ባና ናጽነት። ሰናይ ደበሳይ። መርሓባ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ፣ ህዝቢ ዝቕድመይ ዘሎ ጅግና ህዝቢ፣ ህዝቢ ኤርትራ እዩ እሞ፣ ሰላም ደጊመ፣ ሰላም፣ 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 ሰላም። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ ሒዘልኩም ቀሪበ ዘለኹ ንሎሚ ምሸት ክኾነና ዝበልናዮ ከምቲ ፖስት ገይረልኩም ዘለኹ እዩ። ናይ ሎሚ ምሸት ኣርእስትና እቶም ትርእይዎ ምናልባት ምንጋር ኣየድልየኩምኒ። እቶም ዘይረኣኹሞ ግን ዘረባ ዓሻን ዕርፊ ማሕረሻን ሕልፍ ክትብል ይወግኣካ ወይ ይወግእ ኣብ ዝብል ኢና ክነምሲ ማለት እዩ። ስለዚ ሕጂ ኩሉ ግዜ ኣብ ከምዚ ኣተኩር ኣቢልና ናይ ሎሚ ምሸት መደብና መደብ ደቂ ሓደ ልቢ ናይ 1 ሰዓት ፕሮግራምና ኣብዚ ክነምሲ ኢና። ኩላህና ኣብዚ ክንሳተፍ ከዓ ጽቡቕ እዩ። እቲ ጸገም ቁሩብ ዘይተኣረመ ዘሎ ምናልባት ንዘራረብ ኣለና፣ ፍታሕ ተተረኺቡ ንርኢ ሓቢርና ማለት እዩ። እቲ ኣነ ክሳብ ዝጅምር ንዓኹም እቲ መድረኽ ስጋብ ሕጂ ዝተቐየረ ነገር የለን። ድሕሪኡ ከዓ ንዓኹም ማለት እዩ። ስለዚ ስጋብ ሃይ ትብሉኒ ከዓ ሕጂ ሓንቲ ሙዚቃ ከጋብዘኩም እየ። ጥዕምቲ ሙዚቃ ከመይ ዝመሰለት ደይትምኖ፣ እ? ሰሚዕኻ ዘይትምኖ። ፍሉጥ። ሰሚዕኻ ዘይትምኖ። ስለዚ ሃይበሉን ኢኹም ከምቲ ልሙድ ኣብ ኢንባክስ። ዋ፣ መበ፣ ዋ፣ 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 ተወልዲኖ። እንተኾይኑ መፍትሒ ሚላ ዓይነይ፣ ኣይ ሚላ ዓይነይ። ኢስሓቅ ረዘነ፣ ኩላኹም ሰላም፣ ከም ሕጂ እንትኣትዉ ዘለኹም ዋርሳይ ኩላኹም። ኮሪዕካ ተኹርዕ ወዲ ሳዋ። ማይዶ ጸባ ኩሎም ፍለጦም። ፍኽር እምበር ቁም ነገር ዘይብሎም። ፍኽር እምበር ቁም ነገር ዘይብሎም። ሲዮም ሳቡ ጎይተቶም፣ ሲዮም ሳቡ ጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር፣ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ቅንበር፣ ንስኻ ዘይብሉስ ኣይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ታዕዲ፣ ረኣዮ በለ፣ እንተኾይኑ መፍትሒ፣ ጸገም ኣብ ሕቖ ከውሒ ኣባ ጎብየ ልቢ ዕብዩ ያተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ያተዓበየ። ሽርክነት፣ ሽርሒ ጉርሒ፣ ጉራ ታሕቲ ኣይነኪ። ረኣዮ በለ፣ ተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ያተዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ያተዓበየ። ኮሪዕካ ተኹርዕ ወዲ ሳዋ። ሳምበር ዛንቲትካ ሳዋ። ሰላም፣ ሰላም፣ ኩልኹም እቶም ሕጂ ትኣትዉ። ይፍለጥዋ። ጀምቱራኻት ይፍለጥዋ። ኣይተናሕስየሎም ይትበብዋ፣ ኣይተናሕስየሎም ይትበብዋ፣ ኣይተናሕስየሎም ይትበብዋ። ማይዶ ጸባ ብሎም ፍለጦም። ፈኸራ እምበር ነገር ዘይብሎም። ፈኸራ እምበር ነገር ዘይብሎም። ሲኦም ክሳብ ዝብሉ እቶም ጎይተቶም፣ ሲኦም ክሳብ ዝብሉ እቶም ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉ ዘይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ሳዕዲ፣ ራእየ በለ፣ እንተኾይኑ መፍትሒ፣ ስገብ። ሕቖ ከውሒ ኣባ ጎብየ፣ ልቢ ዕብዮ ያታ ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዮ ያታ ዓበየ። ኲናት ኣየፍርሖን መምህር ኲናት፣ ስሑል ብቐደሙ ካብ ቀዳሞት፣ ሰላም ይጠሚቱ ኣዛሚዱ፣ እምበር እንተፊቱ ፍሉጥ ዓዱ፣ ተሓዝ የብሉን እንተቢሉ፣ ተሓዝ የብሉን እንተቢሉ። ገምገም ዓሊት ናይ ዛላምበሳ፣ ተረተር ባድመ ሰፈር ዋርሳ፣ ጎልጎል ባዳ ትገርም ጾረና፣ ኣይተቕርቦም ይቆዘፉ ጌና፣ ኣይተቕርቦም ይቆዘፉ ጌና፣ ኣይተቕርቦም ይቆዘፉ ጌና። ሽርክነት፣ ሽርሒ ጉርሒ፣ ውራ ዳህዲ፣ ኣይነፍሒ። ራእየ በለ፣ ተኾይኑ መፍትሒ፣ ገባበል። ሕቖ ከውሒ ኣባ ጎብየ፣ ልቢ ዕብዮ ያታ ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዮ ያታ ዓበየ። ካንዲዮም ረሲዖሞ ዕጥቅኻ፣ ካንዲዮም ረሲዖሞ ዕጥቅኻ፣ ካንዲዮም ረሲዖሞ ሽራራኻ። ኣየበልዎ ይፍለጥዋ፣ ኣየበልዎ ይፍለጥዋ። ሕራይ ተኸታተልቲ መደብና፣ ናብቲ ስቱድዮና ክንምለስ ኢና። ሃይ ዝበልኩም እንተለኹም ናብኡ ከብለኩም እየ ማለት እዩ። ሃይ ዝበለ እኳ የለን። ሕራይ ምናልባት እቲ ርእስትና እውን ቁሩብ ኮምፕሊካቶ ኮይኑኩም ክኸውን ይኽእል እዩ። ብዝኾነ ሕራይ እምበኣር ኩልኹም ብሓፈሻ ሕጂ ኣቲኹም ዘለኹም ብምልእኹም ደቂ ሓደ ስድራ ሰላም ሰላም ደጊመ ደጋጊመ እንቋዕ ደሓን መጻኹም። ሰናይ ምክትታል ክገብረልና በዛ ኣጋጣሚ ይምነ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኩሉ ግዜ፣ ዝርእስትና እንታይ ድብል? ዘረባ ዓሻን ኢና ንብል ዘለና። ዕርፊ ማሕረሻን ሕልፍ ክትብል እንታይ እዩ? ሸቕ ኣብለካ እዩ፣ ውግእ ኣብለካ። ምኽንያቱ ወላ ዘረባ ዓሻ ኢልካ ሸለል ክትብሎ ኣይትኽእልን ኢኻ። ምናልባት ሓደ ክልተ ገርሀኛታት ከርክብ እዩ። ወይ እውን እዚኣ ኣይትወግኣንን እያ ኢልካ ኸዓ ማሕረሻ ቅልቅል ኣቢልካ ኣይትገድፍን ኢኻ። ምኽንያቱ ሕልፍ ክትብል ዘይፈልጥ ሰብ መፂኡ እውን ክወግኦ ይኽእል እዩ። ስለዚ ኣብዚ ኣተኩር ኣቢልና ምናልባት ስርሓት ማሕበር ለማኖ ትግራይ ኣብዚ ሶሻል ሚድያ ዝገብርዎ ገለ ንሎም ምሸት ሕልፍ ሕልፍ ድብል፣ ከም መረዳእታ ማለት እዩ። ነቶም ገርሀኛታት ወይ፣ ብሓጺሩ ኸዓ መብርሂ ኸዓ ነቲ ሕብረተሰብ ኢልና ዘዳለናዮ መደብ ስለ ዘለና ሰናይ ምክትታል ገብረልኩም ሕጂ እውን እምነ ማለት እዩ። እምበኣር ምናልባት ኣብዚ መራኸቢ ብዙሃን እዞም፣ ስርዓት ናይ ማሕበር ለማኖ ትግራይ ከም ዲጂታል በዓለቶም ዝብልዎ ቴሌቪዥን ምውላዕ ምጥፋእ ዝኽእሉ ዲጂታል ናቶም ኩሉ ግዜ እንታይ እዩ ዝጥቀሙሉ ሜላታት ኩሉ ግዜ ከም ዝንዛረበሉ ዘየለ ፌክ ስራሕ ምስራሕ ማለት እዩ። እቲ ዘየለ ፌክ ማለት እዩ፣ ባዕሎም እንታይ ገብሩ ነቲ ህዝቢ ከናውፅዎ ኢሎም ዘየለ ፈጠራ ሓንቲ ካብኣ ዝጥቀሙላ እንታይ እዮም? ንኣብይ ኣሕመድ ንምምንሻው፣ ንኣብይ ኣሕመድ ንምዕናው፣ ንኣብይ ኣሕመድ ንምክፋእ እንታይ ገብሩ? ናጽነት ኤሪትራ ኣይኣምንኒ ይብሉ። ካርታ ኤሪትራ ምስ ናይ ኢትዮጵያ ሓዊሱ እዩ። ሕጂ ኸዓ ኣብዚ ብር ኣውፅዋ ኣላ፣ ኣብዚ ሓድሽ ብር ሓደ ፌክ ማለት እዩ። ከምኡ እንዳበሉ ሕጂ ገለ እቲ ማሕበር ለማኖ ትግራይ ዝጥቀምሉ ኣብዚ ሓድሽ ባጤራ ናይ ኤሪትራ ናይ ባ ናይ ኢትዮጵያ ወፂኡ ዘሎ ዘየለ ፈጠራ እዩ። ሓደ ብዛዕባ ካርታ ባድመ ኣዝዩ ኣካታዒ ዝኾነ ኣሎ። እሱ እውን ንገዛ ርእሱ ገለ ሕልፍ ክንብሎ ኢና። ምናልባት ተጋሩ እንታይ ይብሉ ብዛዕባኡ? ምናልባት እቲ ፌክ ምስራሕ ኣመሎም እዩ እንጂ ካብ ሰይጣንን ትግራዋይን ተመንን ሰላም ዝጽበ ሰብ እንድሕር ኣሎ የዋህ ጥራይ። ዋላ ጎረቤትካ ኹን፣ ዋላ ተወሊድካ እንተኾንካ ካብ ዘርኢ ትግራይ ማለት እዩ። ካብ ዘርኢ ትግራይ ሓቂ ክትጽበን፣ ካብ ዘርኢ ትግራይ ጽቡቕ ክትጽበን፣ ካብ ዘርኢ ትግራይ ምዕባለ ክትጽበን ምሕሳብ ማለት ተመን ዓኹሊልካ ደቂስካ ሰላማዊ ህይወት ምንባር ማለት እዩ። እዚ ሕጂ ከምኡ ኢልካ ምሕሳብ ፍጹም ኣይራኸብን እዩ። ምናልባት ሕጂ እዚ ዘርኢ ትግራይ ዝበዝሖ እዞም ንኣሽቱ ብፍላይ ኣይትፈልጥዎን ኢኹም። ገለገለ የዋሃት ኣለኹም፣ ገለ ከዓ ብጉርብትና ከዓ ኣለኹም ትፈልጥዎም እሞ ኩሉ ህዝቢ ትግራይ ነቲ ሓደ ስኻ ትፈልጦ ወይ ነቲ ሓንቲ ትፈልጣ ኩሉ ህዝቢ ትግራይ ከምኡ ድመስለካ። ሕጂ ንሕና ጀነራል ኤርትራውያን እንታይ ንመስል እንድሕርና ኣብ ውሽጥና ውሑድ ክህልወና ክእል እዩ ንባህርና ክገልጽ ዘይክእል። ብሓፈሻ ግን ንሕና ኤርትራውያን ሓደ ዓይነት ባህሪ ዘለና። ባህርናትና ኸ ኩሉ ግዜ ስለ ንገልጾ ብዙሕ ኣብዚ ክንዛረበሉ ኣይንደልን ኢና። ባህሪ ኤርትራዊ ዘይፈልጥ ዓለም ሙሉእ ትፈልጥ እያ እንታይ ዓይነት ባህሪ ኣለና። ሕጂ ኣብዚ ናይ ባህሪ ናይ ትግራይ እንታይ እዩ? ብሓሶት እዩ። ሓሶት ቀዳማይ ኣፅዋር ናቶም እዩ። ሓሶት ቀዳማይ ኣፅዋር ናይ ትግራዋይ እዩ። ዘየለ ብዛ ዓለም ፈጠራ ፈጢርካ ብሓሶትን ብስርቅን እዮም ስጋብ ሕጂ 25 ዓመት ኮለል ክብልዋ ፀኒሖም ነዛ ኢትዮጵያ። ምኽንያቱ ብሓሶት ንውድብ ሕቡራት ሃገራት ዓይነቶም ዕዊሮሞም፣ ብሓሶት ንሕብረት ኣፍሪቃ ዓይነቶም ዕዊሮሞም፣ ብሓሶት ነዞም ዝረኣናዮም ኣይ ትግራይ ሲ መሪሓ ሲ ገለ ነገር ክትፈጥር ብሓሶት ነዛ ዝረኣኹማ፣ ሰንዓፈሩም ትበሃል ዓይነቶም ዕዊሮሞም። እዚ ኩሉ እዚ ንምንታይ እዩ? ንህዝቢ ኤርትራ ንምጥፋእ ማለት እዩ። ከምዚ መለስ ተዛረቦ፣ መለስ እውን ተዛሪቡ ኣሎ። ሕጂ እዚ ለንቀነ ዝዛረብዎ ዘሎ ብዛዕባ እዚ ናይ ባጤራ ኸዓ ሓደ ካብቲ ፌክ ዝኾነ ስራሕ ማለት እዩ። ኣብይ ኣሕመድ ሓደ ካብቲ ንመጀመርያ ን28 ዓመት ዘይኣመኑሉ ተጋሩ ፈትዮም ከይፈተው ዝኣመኑሉ ሓደ እንታይ እዩ? ልኡላዊ መሬት ኤርትራ ንኤርትራ ምዃን ምእማን እዩ። እቲ ቀዳማይ ዝኣመነሉ ማለት እዩ። ነዚ ተረኺቡ ዘሎ ሰላም ብትብዓት ናይ ኣብይ ኣሕመድ እዩ። ብተቆራጽነት ወይ ሰናይ ድሌት ናይ ኣብይ ኣሕመድ ማለት እዩ። ሕጂ እንታይ እዩ? 28 ዓመት ዓጋመ ግና እንታይ ጸኒሖም? ብሓሶት። ኣሜሪካ ነቶም ሓያላት ማለት እዩ። ነቶም ሓያላት ሰሚዖም፣ ነቶም ሓያላት ኣሚኖም፣ ነቶም ሓያላት ሰሚዖም፣ ንሕና እኮ ስራሕ ሓይሊ እኒአና፣ ፈትሊ እኮ ኢና ንብንጥስ፣ ከመይ ዝበሉና እኮ ኢና፣ ንሕና እኮ ለሃብተምና ኢና፣ ከምዚ ዝገበርና ኢና፣ ስር እኮ ንሕና ከምዚ ታንኪ እኒአዋና፣ ነፈርቲ እኮ እኒአዋና። እዚ ሕጂ እቲ ሓይሊ ናይ መን እዩ እንድሕር ኢልና፣ ሓይሊ ናይ ምዕራባውያን ኣሚኑ ማለት እዩ። ካብ ቀደም ናይ ሃይለ ስላሴ፣ ናይ ኣባሓጎም፣ ናይ ኣቦኦም ማለት። ሕጂ ኣብዚ ምናልባት ሕጂ እዚ ናይ ለንቀነ ዘሎ ካርታ ኣብ ገንዘብ ብር ክኸውን ኣይክእልን እዩ፣ ክሕሰብ እውን ኣይክእልን እዩ። ልኡላዊ መሬት ናይ ባድመ ኸዓ ናብ ኤሪትራ ዝእተወ እዩ። እዚ እሞ ዝኾነ ትግራዋይ ማለት እዩ። ቀንዲ ነዚኣ ከስመረላ ደልየ። ባድመ ኣብ ልኡላዊ መሬት ናይ ኤርትራ ኣላ። ነዚ ብስሩ ኣብይ ኣሕመድ ክገብሮ ኣይክእልን እዩ። ትግራዋይ ካብ ኣዲስ ኣበባ ክትወርድ እውን ፈቲኻ ኣይኮንኳን ወሪድካ። ኣብ ልኡላዊ መሬትና ሕግን ዘይሕግን ዝበሃል ነገር የለን። ክትፈልጦ ዘለካ ትግራዋይ ሓደ ብሕጊ ተዋሂብና ኢና። ብሕጊ ዝተዋሃብናዮ ልኡላዊ መሬትና ከዓ ትግራዋይ ፈቲኻን ኣይፈቲኻን ፈሪምካን ኣይፈሪምካን ትገብሮ ነገር የብልካን። ብዙሓት ኣለዉ ክዛረቡ ዝሰማዕኽዎም ማለት እዩ። ብስሩ ለይኸውን እዩ፣ ኣብ ለይተበፅሐ ክበፅሕ እዩ፣ ለይተወድአ ትግራዋይ ፈትዩ ንዓና ልእላዊ መሬት ናትና ኣይበናን እዩ። ትግራዋይ ፈትዩ ካብ ኣዲስ ኣበባ ዝወረደ ኣሎ ድዩ? ኩናት ኣየፍርሖን እዩ ንመምህር ኩናት። እወ፣ ልቢ ዕብዩ፣ እ? እንተተዓገሰ ግን ኣይጠፍኦን እዩ በየን ከም ዝጉየ። ብባድመ ኣይኮነን ህዝባዊ ግንባር ጎዩ። ኣፈሙዝ ሒዙ ብታንኪ እንዳተጸበየ እዚ ርእሲ ቁማል ትግራዋይ በየን ግን ኣይኮነን ህዝባዊ ግንባር ኣይጠፍኦን እዩ። ንሃይለ ስላሴ በየን መንቁስዎ ፈልጥ እዩ። ንመንግስቱ ሃይለ ማርያም በየን መንቁስዎ ፈልጥ እዩ። ነፍሲ ወከፍ ታሪኽ ህዝባዊ ግንባር ዘይፈልጥ የለን። ህዝባዊ ግንባር 30 ካብ ሚእቲ፣ 40 ካብ ሚእቲ ምስ መሓውራት ናይ ተቃወምቲ ናይ ኢትዮጵያ ነይርዎ። ንምንታይ ነይርዎ? ሓንቲ ካብአን ኢትዮጵያ ማለት ሓሙሽተ ሽዱሽተ ዝኾነ። ንምንታይ እዩ ነይርዎ? እዚ ግን ሱር ናይ መንግስቱ ሃይለ ማርያም ምሒኻ ጠቕላላ ምጥፋእ ማለት እዩ። ምስ ተቃዋሚ ውድባት ግድን ኢኻ ምስአን ክትከውን። ንትግራይ ኣበይ ከም ደላ ኣምሓራ የፈልጣን እዩ። መንጌ ከምቲ ዝብላ ሓንቲ ጥሑና ኣላ፣ ጎማ ናይ ትራክተር እግሮም እዩ ድብል ሪእዎም ኣይፈልጥን። ዕድሚኡ ሙሉእ ኣብ ትግራይ ከዓ ሓንቲ መዓልቲ ዓስኪሩ ይፈልጥን እዩ ኣምሓራይ። ኣብዚ ነይሩ ዓስኪሩ ዝብለኒ ሰብ የለን። ከም ህዝቢ ሓሲብዎም ኣይፈልጥን እዩ፣ ከም ዓዲ ከዓ ዓዲ ሓሲብዎ ኣይፈልጥን እዩ። ሕጂ ኣብታ ናይ ልኡላዊ መሬት ኤርትራ ባድመ ግን ኣብይ ኣሕመድ ኣይኮነን ፈትዩ ከማን ዝበና ክትፈልጥዎ ዘለኩም። ምናልባት ኣብይ ኣሕመድ ነቲ ሕጋዊ ከልብሶ ዘለዎ ሕጋዊ ልኡላዊ መሬትና ሱር ናይ ትግራዋይ ምሒና ከምዚ ናይ መንግስቱ ሃይለ ማርያም ሙቕሙቕ ኣቢልና ሕጂ ክንጉሕፈኩም ደሊና እምበር ብስረ ኣምሓራ ኣሎ በሎ፣ ጎጃም ኣሎ በሎ ኣይኮነን ንባድመ ኮፍ ኢልዎ ትግራዋይ። ትግራዋይ ግን እንታይ ጌርካ ኢኻ ከምዚ ሽኮር እንዳለሓስካ ኢኻ ተዕውቶ፣ ተተዓሻሽዎ። ኣብ ባድመ እኒኦኹ ሓይሊ እኒአኒ፣ ኣብ ባድመ እኒኦኹ ሓይሊ እኒአኒ፣ ባድመ እኮ እዩ ናትና፣ ባድመ ናይና እያ፣ ላይ ሻዕብያ ኣይኮነትን፣ ባድመ ናይና እያ። ትግራዋይ እዎ በሎ ጥራይ። ፍላስፋ ወዲ ኤፍሬም ግን ቀደም ኣርባዕተ ነጥቢ ይብሉ እዩ። ባድመ ኢሉ ልኡላዊ መሬትና እዩ። ንባድመ ኢልካ ዝኽፈል ደም የለን እዩ። ዝኾነ ትግራዋይ ትደ ንባድመ ተሰኪማ እንተይትኸይድና ኢሉ። ባድመ ካብኡ እንተወፀት ወያነ ንዓ ሓሻ፣ እንተዘይወፀት ከ ንዓ ይኸፍኣ። ብኣግኡ ሰላም ገይሮም ነይሮም እንተዝኾኑ ኣብ ኣዲስ ኣበባ መቐነይ ክቁርብተይ። ነዚ ኣይተቐበልዎን እወ። እሞ እዚ ደኣ ቀሊል እዩ። እንታይ እዩ? ዘርኢ ትግራይ ጠቕላላ ወይ እቲ ሱር ናይ ትግራይ ክትምሕዎ ኣለካ። ካበይ ኢኻ ክትምሕዎ? ካብቲ 28 ዓመት ብስርቅን ብሓሶትን ደዳናገርዎ ህዝቢ ወይ ከዓ እንዳሰረቑ እንዳገበቱ ዝሰርሕዎ ገዛ ካብኡ ምሕው ኣቢልካ ኣብታ ቁማል ቁማል ትዃን ትዃን ትጨኑ ንትግራይ ምጉሓፍ እዩ። ፈትዮም ድዮም፣ ስርዓት ማሕበር ለማኖ ትግራይ ሕጂ ኣብ ተጓሒፎም ዘለዉ? ተወሺቦም ዘለዉ ኣብ ሓንቲ ሆቴል ፈትዮም ድዮም? እዚ ኸ ናይ ነፍሲ ወከፍ ኤርትራዊ ስረ ናትና ምዃኑ ትግራዋይ ክትፈልጦ ኣለካ። በዚ ኤርትራዊ ኸ ክትሕበን ኣለካ። በዚ ሕጂ ብዛዕባ ባድመ ንሕና ኣብይ ኣሕመድ ከምኡ ክገብር እዩ፣ እቲ ኾነ ትግራዋይ ደቅስ ኣይሓድርን እዩ፣ ኹናት ክገብር እዩ። ትግራዋይ ኣብ 21 ክፍለ ዘመን ታሕ ኣቢሉ ጥይት ናይ ኤርትራ ከልቢ ናይ ኤርትራ ይቀትልና ኣብዚ ሰዓት እዚ። ዝኾነ ኤርትራ ክትሕበነሉ ዘለካ። ምስ ሰብ ናይ ኤርትራ ከልቢ ናይ ኤርትራ ታሕ ኣቢሉ ትግራዋይ ክቀትል ዓቕሚ ይብሉን ኣብ ሰዓት እዚ። ሮማይ ትግራዋይ is dead. Already dead, dead. ትግራዋይ ኣፉ እንተተዛረበ፣ እንተተጃሃረ ደሎ ዝመስሎ ሰብ ኣሎ። ብፍላይ እዞም ኣብ ደገ ዘለዉ፣ ኣዮኻ ናይና ደብረፅዮን፣ ኣዮኻ ከምዚ ዶ፣ ኣዮኻ ከምዚ ዶ፣ ኣዮኻ ከምዚ። እዚ ትግራዋይ ሕጂ ኣይኮነን ኣጆኻ ደብል። ርእሲ ከተማ ኣዲስ ኣበባ ተሓኒቆ ክወፅእ ከሎ፣ ካብ ርእሲ ከተማ ኣዲስ ኣበባ ትግራዋይ ፍንፉን ሓንቲ ጥይት ተኩሱ ይወፅእ። ሓንቲ ትፈልጥዋ ዲኹም ከምዚኣ ጌርኩም? እቶም ጀጋኑ ትብሎም ኣቦታትኩም ኣብ ኣዲስ ኣበባ እስኪ ዋላ ነብሲ ቅትለት ዝገበረ ትግራዋይ ዲኹም? እስኪ ምናልባት እስኪ ካብ ትግራይ ሲ ኣብኡ ጸኒሕዎም ኣብ ገዝኡ ድፍር ኢሉ ድበለ ኣሎ እስኪ። እስኪ ሓደ እስኪ ንገሩኒ። ናይ ትግራይ ስረ በዚ ኣርባዕተ ነጥቢ ሃብዎ። ትግራዋይ ለቕላቒ፣ ትግራዋይ ሸያኒ፣ ትግራዋይ ሃዳሚ፣ ትግራዋይ ሰራቒ፣ ትግራዋይ ሓሳዊ፣ ትግራዋይ ለፍላፊ። ኣብ ባይታ እንተመጺኻዮ ወዲ 6 ዓመት ንትግራይ ብምልእታ ተቋጻጺርዋ ሓድር እንተደልዩ። ኤርትራዊ እየ ዝብለኩም ዘለኹ ሕጂ። ሕጂ እዚ ንምንታይ ኣብ ሓቀኛ ታሪኽ ዝተመርኮሰ እየ ዝብለኩም። ሕጂ ትግራይ ግን እንታይ እዩ ዝገብር? ትግራይ ከምዚ ፍላስፋ ወዲ ኤፍሬም እንታይ ኢሉ? እንታይ ኢሉ? ከዘም ካብ ማእኸል ሃገር ክመፁ ከለዉ ኢሎም ናይ ቀደም እዩ። ገዳይ ይብል ባንዴራ ኣምሓራይ፣ ገዳይ፣ ገዳይ እንዳበለ ኣብ ኢዱ ባንዴራ እዩ፣ ኣብ ክሳዱ ባንዴራ። ስጋ ዓበይ ኢሉ፣ ስጋ ኣብቲ ዶብ ናይ ኤርትራ ዝበፅሕ። እዚ ኩሉ ገዳይ ዝነበረ ሽዑ ኣይተሰምዖን ኢኻ፣ የለን ኢሉ። የለን፣ ጠቕላላ ኣይትረኽቦን ኢኻ ደሊኻ። ምኽንያቱ ስጋበ እዩ ኣብ ሰላም ግዜ እዩ ገዳይ ድብል ኢትዮጵያዊ። ኣብታ ፅንክርቲ ኩነታት ኣይትሰምዖን ኢኻ ከምዚ ኣይድብል። ኣላህ የምና፣ ንኽእለኩም እኒኤና፣ ዓቕሚ እኒኤና፣ ከም ተመክሮ እኒኤኩም ኢሎም ነእትዮምና፣ ኣላህዮምና፣ ኣላህዮምና፣ ኣላህዮምና። እዚኣ እንድያ። እወ፣ ሕጂ እዚ ናይ ትግራዋይ ዝኾነ ሰብ ማለት እዩ፣ ብዛዕባ ናይ ባድመ ሓደ ኢትዮጵያዊ ከምኡ ክብል ስለ ዝሰማዕኩ እየ። ብዝሮ ኩናት እዩ ለላዓል እዚ፣ ኣብይ ኣሕመድ ዝገበሮ እዚ ለይኸውን እዩ፣ እዚ ብስሩ ደም ለፋስስ እዩ። ትግራዋይ ደም ክተፍስስ፣ ደርሆ ደም ኣይተፍስስን ኣብዚ ሰዓት እዚ። ዝኾነ ትግራዋይ ክትፈልጦ ማለት እዩ። ዝኾነ ትግራዋይ ምሽ ደም ኤርትራዊ፣ ደርሆ ደም ኤርትራ ክተፍስስ ዓቕምን ብቕዓትን ይብልካ። That's why ንሕና ንብል እንታይ ምዃንና ስለ ዘይትፈልጦ ትግራዋይ። ሕጂ ኣነ፣ ምሽ ኣሎ ተወሳኺ ፖለቲካ፣ ተወሳኺ ሓሶት ገለመለ ኣይሰርሕን እዩ ምሳይ። ኣነ ሓንቲ እታ ትገብራ፣ እታ እንኮ ህልው ኩነታት ናትና፣ ንሕና መን ንመስል፣ ተጋሩ እንታይ ይመስሉ። ወሲኽካ ወሳሲኽካ የለን። ትግራዋይ ክትፈልጦ ዘለካ ግን፣ ንሕና መጀመርያ ኣብዚ ሰዓት እዚ ሱር ዘይብላ ገረብ እንታይ ትገብር? ኣብቲ ገረብ ኢኻ ትድርብያ። ሱር የብላ እንታ ገረብ። ቆጽላ ክረግፍ እዩ ቀስ እንዳለ። እቲ ጉንዳኻ ቀስ እንዳለ ይምሽምሽ። ትግራዋይ ሱር ዘይብሉ ትንፋስ ኣብዚ ሰዓት እዚ። ፍተዎ ጽልኣዮ ትግራዋይ። መቐለ ኣለና በል፣ ዋላ ገለ ኣለና በል፣ ኣዮኻ ናይትና በል፣ ዋላ ከረሳ ተሃለኻ፣ ዋላ ፈንጂ ሃለኻ። ትግራዋይ ኢዝ ኣብዚ ሰዓት እዚ ሱር ዘይብላ ገረብ። ወይ ከዓ እንፎጅን ወዲ እንፎጅን ዝተተኽሎ ሕሙም ሰብ ማለት እዩ። ክጥዒ ድዩ ደይክጥዒ? ሮማይ ብደይቲ እንፎጅን ደይነብር ማለት እዩ። ስለዚ ምስ ኣሜሪካ ኮንካ ንኤርትራዊ ዘይሰዓርካ፣ ምስ ውድብ ሓድነት ኣፍሪቃ ኮንካ ንኤርትራዊ ዘይሰዓርካ፣ ምስ ሰንዓፈሩን ኮንካ ንኤርትራዊ ዘይሰዓርካ፣ እዚ ኩሉ እዚ ሕጂ ንስኻ ብዛዕባ ኤርትራን ብዛዕባ ሃገረ ኤርትራን ክትዛረብ፣ ብዛዕባ ካርታ ኤርትራን ዝኾነ ትግራዋይ ኣእምሮኡ ዝሰሓተ ጥራይ። ስለዚ ካርታ ባድመ ኣብ ናትና እምበር ኣብ ናትኩም ኣይከውን እዩ፣ ኣብ ናይ ኢትዮጵያ ብመሰረቱ። ብዛዕባ እቲ ኣብይ ኣሕመድ ሓዊስዎ ከምዚ ገይርዎ ትብልካ፣ ካብ ትግራዋይ ሓቂ ዝጽበ ሰብ የለን። ዝኾነ ትግራዋይ ክውለድ ከሎ ሓሶት፣ ልመና፣ ስርቂ፣ ጥልመት፣ ክሕደት፣ እዚ ናይ ኣቦኹም እዩ። ንሕና ኸኣ ኢና ንዓኹም ንፈልጠኩም። ኣምሓሩ ኣይፈልጡኹምን እዮም፣ ምሳኹም ኣይዓበዩን። ምኽንያቱ ርሕቕ ኢሎም እዮም። ትግራዋይ ናብ ገጹ ከይዱ ይፈልጥኒ። ኦሮሞ ኣይፈልጠኩም እኒኦ ገጹ ከይዱ። ንትግራዋይ መን እዩ ካብ ስሩ ድምሕዎ እንድሕርኩም በጀካ ኤርትራውያን? ሓይልና እምበር ሓይሊ ኣምሓራይ ኦሮሞ ኣይኮነን ትግራዋይ ካብ ስሩ ድምሕዎ። That's why ከኣ ኢና ንሕና ከምዚ መንግስቲ ሃይለማርያም ሰላም ከሊእዋ ዝነበረ ንኤርትራ ሰላም ከሊኦምና። ንዓኹም ምቕታል፣ ንዓኹም ኲናት፣ ኣምሓራ ኣሎ በሎ፣ ጎጃም ኣሎ በሎ እዩ። እንታይ ገደሰና? ግዜና ነጥፍእ። እንታይ ገደሰና? ብሉጻን ነጥፍእ። ንትግራዋይ እንታይ ኢኻ ትገብሮ? ንትግራዋይ ኣብ ባድመ ኮፍ ኢለ ስቕ ኢልካ ረኣዮ። ኣብ ልዕሊኡ ዘሎ ሓኽሊ ይፈልጥ፣ ኣብ ቅድሚኡ ዘሎ መጻወድያ ይፈልጥ። ትግራዋይ ትግራዋይ እዩ። That's why ቀደም ከማን ሰብ ዝገበሮ መሪሕነት ህዝባዊ ግንባር ስድራ ቤት ናትና እንተዘይኮይኑ እምበር ትግራዋይ ደኣ እሞ ኣነ ንንዕቐት ኢለ ወይ ንብድዐ ኢለ ኣይኮንኩን። እዞም ኩሎም ዝልፍልፉ ዘለዉ ኣብዚ ሕጂ ግን እዞም ናይ ማሕበር ለማኖ ትግራይ ሓደ መጀመርያ ብሓሶት ገይሮም ነቲ ህዝቢ ናይ ኢትዮጵያ ወይ ንመሪሕነት ናይ ኢትዮጵያ ወይ መሪሕነት ናይ ህዝባዊ ግንባር ዘየለ ምፍብራኽ ማለት እዩ። ገለ ከዓ ቃላት ሕጂ እዚ ፌክ ስራሕ ማለት እዩ። ኣብዚ ናይ ባጤራ፣ ኣብዚ ናይ ባድመ ትብሎ ዘለኹም ባድመ እቶም ንዑ ደቃናብሩ ኤርትራውያን ተባሂሎም ከዓ ባድመ ብፍላይ እቶም ዕሱባት ተጋሩ ንዓኹም ኣይምልከትኒ፣ ምኽንያቱ ንኤርትራ ስለ ዘይትኣትዉ። እቶም ደቀባት ዋናታታ ግን ስለ ዘለዉ፣ ጥብ ዝበለት ዓጽሚ ከምዚኣ ትፈልጦ ዶ ገላ ትግራዋይ? መሬት ኤርትራ ምሽ ተንቤን ሃመማ፣ እቲ ዝሓየለ ኣሜሪካዊ ደቂሱ ከም ዘይሓድሮ ኣብ ግምት ክትእትዎ ኣለኩም፣ ክትፈልጥዎ ኣለኩም፣ ክተስምሩሉ ኣለኩም። ስለዚ ብዛዕባ ካርታ ባድመ ኣብቲ ገንዘብ የላን ናብ ኤርትራ ኣትያ እንድሕር ኢልኩም፣ ባድመ ልእላዊ መሬት ናትና እዩ። ብሕጊ ዓለም ተፈሪድና ጨጓራ ዳንጋኻ ከፊልና ኣሎ። ኣብኡ ኣለኻ ትግራዋይ ወ ኣሉ ደቅስ ጥራሕ ኮይ። ሱር ናትካ ግን ተመሽምሹ ተጓሒፉ እዩ። ትገብሮ ነገር የብልካን። ባድመ ጽባሕ ንግሆ ዲና ንኣትዎ፣ ምሸት ዲና ንኣትዎ፣ ንግሆ ዲና ካልእ ድዕየ ስራሕ ኣለና። እቲ ድዕየ ስራሕ ምስ ወዳእና፣ ከምቲ ፍላስፋ ወዲ ኤፍሬም ዝበሎ፣ ሽዑ ነርክበሉ ኢና ማለት እዩ። ሕራይ ካልእ ዘየለ ፌክ ዘረባታት ከዓ ምቅንባር ዝበሃል፣ እንታይ ይገብሩ መስለኩም? ኤርትራውያን ተመሲሎም ገለ ካብቲ ናይ መሪሕነት ናትና ዘረባ ቁርጽ ኣቢሎም እንታይ ይገብሩ? ኢትዮጵያን ኤርትራን ሓንቲ ሃገር ኮይነን ማልዮ ዝሓስብ ሰብ ጋገሎ ኣምጺኻ ትውስኸሉ ካልእ፣ ኣምጺኻ ካልእ ትውስኸሉ። ሕጂ ዝኾነ ትግርኛ እንድሕር ክትውስኸሉ ኮንካ ወይ ኣትርር ናፍኩስን እንተቢልካ ነናቱ ትርጉም ኣለዎ። ኢትዮጵያ ናይ ዘለኣለም ሃገር እያ። ኤርትራ ኸኣ ናይ ዘለኣለም ሃገር እያ። ኤርትራ ናይ ዘለኣለም ሃገር ክትከውን ብሉጻን ሕሩያን ተኸፊሎማ፣ ብሉጻን ሕሩያን ተኸፊሎማ፣ ስጋብ ሕጂ ኸኣ ክፈልዋ ኣለዉ ንልኡላውነታ። ስለዚ እቶም ገለገለ ቃላት ንምድንጋር ተባሂሉ ትጥቀሙሉ ሕጂ ኤሪትራ እንታይ ኮይና? ተሸይጣ። ኤሪትራ ተሸይጣ። ኤሪትራ ተሸይጣ። ኤሪትራ ሸይጥዋ። ኤሪትራ ተሸይጣ። መን እዮም ከምኡ ዝብልዎም? እቶም ተጋሩ ኤርትራውያን ተመሲሎም። ሓደ ሃገር ኣይሽየጥን እዩ። ተወሪራ እንተትብሉ፣ ምናልባሽ እቲ ወራረይ ምረኣኹሞ ኢኹም። ካብ ቀዳማይ፣ ካልኣይ፣ ሳልሳይ ወራር ዝወረረ እንታይ ገይሩ፣ እንታይ ረኺብዎ ትፈልጡ ኢኹም። ንሓንሳብ ዘየዳግም ናብ ኤርትራ ገጹ ከም ዘይጥምት ትግራዋይ፣ ከልቢ ናይ ኤርትራ ውሕ እንተኢሉ፣ ኩሎም ኣብ መቐለ ዘሎ ሆቴል ከም ዝእከቡ ተጋሩ ሪኢኹሞ ኢኹም ማለት እዩ። ካብ ቀዳማይ ስጋብ ካልኣይ። ሕጂ ኤሪትራ ተወሪራ ክበሃል ይከኣል እዩ። ዝወረራ ኣካል ስለ ዘየለ ግን የለን። ኤሪትራ ተሸይጣ ዝበሃል ግን፣ ኤሪትራ ተሸይጣ ኣይሽየጥን ሃገር። ሃገር ዝኾነ ይኹን ሓይሊ የብሉን ዝሸይጥ። ምሽ ዶ እቲ መራሒኡ ዘሎ፣ ምሽ ዶ እቲ ሓላይኡ ዘሎ፣ ዝኾነ ሓይሊ የለን ንሃገር ክሸይጥ። እዚ ኤርትራ ተሸይጣ፣ ኤርትራ ተሸይጣ፣ ኤርትራ ተሸይጣ፣ ንመን? ነምሓሪ ሸይጥዋ፣ ነምሓሪ ሸይጥዋ። ሕጂ እዚ ሓደ ክልተ የዋሃት እንታይ ኣለዉ ምስለኩም? ኤርትራውያን መስልኹም እቶም ከምኡ ድብሉ። ከምኡ ድብሉ ኤርትራዊ ግን የለን። ብፈደረሽን ተቆሪንና፣ ኢትዮጵያውያን ዝብል ዜግነት ትወሃበና፣ ኢትዮጵያዊ ዝበሃል ባንዴራ ተተኺልና፣ ንሕና ኢትዮጵያ ትቅደም ኤርትራ ትቅደም ተባሂሉ ተጨሪሕልና፣ ን30 ዓመት ዘይብላዕ በሊዕና፣ ዘይስተ ሰቲና፣ ዘይትኽደን ተኸዲንና፣ ብሉፃን ሕሩያን ከፊልና፣ ነዛ ሃገር እዚኣ ብደምና ልእላዊት ሃገር ዝገበርና ንሕና ኢና። ብረፈረንደም ከዓ ብዓለም ደረጃ ሃገር ምዃና ዘፍለጥና ኢና። ብረፈረንደም ከዓ እዚ ብድሕረይ ዘሎ ባንዴራ ኣብ ዘንጋ ሓቂ ናይ ዋይት ሃውስ ዶ ዋላ ናይ ጄኔቭ ዶ ዝሰቐልና ሃገር ኢና። ስለዚ ሕጂ ኤርትራ ተሸይጣ ዝበሃል ካልእ ሕቶ ካልእ የለን። ኤርትራ ሓንቲ ሃገር እያ ምስ ኢትዮጵያ። እዚ እውን ሕልሚ ናይ መን እዩ? ሕልሚ ናይ ኑድያት ኣምሓሩ እዩ፣ ባተጋሩ እዩ። ስለዚ ኣቦታትኩም ከምኡ ኢሎም ሓሊሞም፣ ኣቦሓጎታትኩም ከምኡ ኢሎም ሓሊሞም ኣበይ ኣለዉ? ንዓና ድመስል መንግስቲ ክንቅይር ኢና። ዋ ትግራዋይ ዶ ቅይር እዩ? ንሕና እንተደሊና ንቕይር ኢና። ንሃይለ ስላሴ ቀይርናዮ፣ ንመንግስቱ ቀይርናዮ፣ ንመን ቀይርና ሕጂ ኸ? ንተንቤን ከዓ ቀይርናዮ። እንተደሊና ንሕና እንትኾነት እንታ ኢትዮጵያ ትበሃል ሓደ ሓደ ግዜ እንታይ ትብሎም? ኣብ ቦሌ ኣለዉ ሻዕብያ፣ ኣብ ቦሌ ኣለዉ ሻዕብያ። ቦሌ ኣይኮነን ኣብ ትግራይ ዓይንኻ ኣለና፣ ትግራዋይ ክትፈልጦ ኣብ ዓይንኻ ኣለና፣ ኣብቲ ውሽጢ ዓይንኻ በሰር። እንተደሊና እኳ ኣይትፈልጠና ኢኻ ንስኻ ትግራዋይ። ትግራዋይ ንዓና ክፈልጠና ድኽእል ዓቕሚ የለን። ትግራዋይ ኣግኽብክብ፣ ይልምን፣ ይሰርቕ፣ ይሕሱ፣ ይምንዝር። ንሕና ግን ስራሕና ኣይንገድፍን ኢና። ሕጂ ብመንፅር ንስኻ 1 ን10 ብኩናት ናትና ክበሃል ከሎ ኣብዚ ዘለናዮ ዘመን ትንፋስ ኤርትራዊ ዘሎ ሓደ ኤርትራዊ ን3000 ዓጋመ ብትንፋስ ማለት እዩ። ትንፋስ ብትንፋስ ከሎ ምክንያቱ እቶም 3000 ዓጋመ ኣብ ስርቂ፣ ኣብ ኣዋልድ ምዕማፅ፣ ኣብ ሰብ ምሕራድ፣ ኣብ ሰብ ምቕታል፣ ኣብ ከተማ ስቂልካ ጉሓፍ ኣሪኻ ምብላዕ፣ ምልማን፣ ምስራቕ። እቲ ሓደ ኤርትራዊ ግን እንታይ ይገብር? ምዕቡል ዝኾነ ኣተሓሳስባ ኣለዎ። ስርሑ ብግቡእ ዘሳልጥ እዩ። ዝተለኣኾ ዘተግብር እዩ። ዝመደቦ ከዓ ኣብ ግብሪ ዝፍጽም እዩ። እዚ ሓደ ኤርትራዊ ወላ ንኣዲስ ኣበባ ምሉእ ንዓኹም ሓደ ኤርትራዊ ሽከርክረኩም። ነታ ትግራይ መቐለ እንድሕር ደሊኹም ድሌትኩም ይገብረኩም ኤርትራዊ። ከምዚ ሞሳድ ትብልዎም ትፈልጥዎም ዲኹም ናይ እስራኤል ንዓለም ፈጥፈጥ ደብሉ ኤርትራዊ ኹም። ነዚ ትግራዋይ እንድሕር ተኣመንካሉ ንዓኻ ክጥዕመካ ኣይኣመንካሉን። ትግራዋይ ንኤርትራዊ ይብለኩም ኣለኹ። ኣብዛ ሰዓት እዚኣ ኖንዶ እስኻ ኳሕ ኣቢልካ በዚ ሰብ ክትቀትለሉ ናብቲ ደብ ገጽካ ክትትኩስ ከልቢ ናይ ኤርትራ ውሕ ኢሉ ከማን ኣብ መቐለ ሓዲምካ ትሓድር። ብርግጽካ እዩ። ዓቕሚ ኣለና፣ ክእለት ኣለና፣ ብተግባርካ ኢና። ትግራዋይ ኣበይ ነርካ? 30 ዓመት ኣበይ ነርካ? 28 ዓመት ኣበይ ነርካ? ኣብ ምምንዛርን ኣብ ምስራቕን ኣብ ምሕሳውን ኣብ ሰብ ምሕራድ ምቕታል ኣንስቲ ኣብ ትሕቲ 2 ዓመት ምዕማፅ። እዚ እቲ ዕድመ ናትካ ናይ ትግራዋይ። እዞም ኣብዚ ዘለኹም ብስም ኤርትራውያን ኣቲኹም ዘለኹም እቲ ናትኩም ዲጂታል እንታይ እዩ? ንኾ ነፍሲ ወከፍ ሰብ ዲጂታል ትብሎ ከምዚ ገይሩ ቴሌቪዥን ሪሞት ወሊዑ ይፈልጥኒ ትግራዋይ ኣብ ገዝኡ እንታይ ይፈልጦ? ቴሌቪዥን እንታይ ኣለዎ? ስሪ የለ። ንዓ እንድሕር ድውልዕ ኮይኑ ስር ወዳያ ክስተኮ እንታይ እዩ? ኣብ ቻይና ከይድ ተማሂሩ፣ ስሩ ኣይተ እዩ ከመይ ዝበለ ዲጂታል እዩ እኮ። ዲጂታል እዩ እኮ ስር እኮ ልገብራ እኮ ነዛ ቴሌቪዥን ስሩ ነታ ኮምፒውተር እውን እኮ ስር ልገብራ መዓት እዩ። ሕጂ እዚ እንታይ እዩ ንትግራዋይ ኣብ ሓደ ድፉን ዝኾነ ሕብረተሰብ ዓይኒ እንተለዎ ይዕሪ እዩ። ኣብ ሓደ ዓዲ ዕውራሲ ሓንቲ ዓይኒ ዘላቶ ሰብ ርኢ። ሕጂ ብዛዕባ ናይ ዲጂታል ኣብዚ ንዓና ምናልባት ከምቲ ናቶም ኣዘራርባ ዲጂታል ኣለውና ገለ ዲጂታል ዝኾነ ትግራዋይ ኣብዚ የለን። ግን ከ ኣብዚ እንታይ እዮም እቲ ሓንቲ ንሶም ዝጥቀሙላ ንኤርትራዊ ተመሲሉ ማለት እዩ። ኤርትራዊ ተመሲሉ ከምዚ ዓይነት ቃላት ኣብ ምቅንባር ውዕል። ሕጂ ገለ ገለ ዘዋሃት ከዓ ትሕቲ ዕድመ እንተለኹም ወይ ልዕሊ ዕድመ እንተለኹም ከዓ ከምዚ ናይ ምእማን ገጽ ማለት ሕልፍ ክትብል ከለኻ እንታይ እዩ ዓሻ ዓሻ ዘረባን፣ ማሕረሻ ወይ ከዓ ዕርፊ ማሕረሻን ውግእ ስለ ዘብለካ ነዚ ከዓ ኣብ ግምት ክትእትዎ ኣለኩም። እዚ ኩሉ ዝስራሓት ናይ ትግራይ እዚኦም ማሕበር ለማኖ ትግራይ ንብሎም ካብ መሰረቱ እዞም ኣብዚ ብገንዘብ ስምና ድመፀ ትግራዋይ ተዘይኮይኑ ገንዘብ ተኸፊልዎ ትግራዋይ ንባሕሪ ድመፅእ የለን። ካበይ ከምፅኡ? ብስም ኤርትራ ኩሎም ናበይ ሰፊሮም? ኣብ ካናዳን ኣሜሪካን። ሕጂ ኣብዚ ኮይኖም እንታይ ገሩ? ኣብዚ ኮይኖም ሕጂ ይዛረቡ ገለመለ። ሕጂ ንስኹም ሓደ ክልተ ትጸልእዎም ሰባት ኣለኹም። ሓደ ሓደ ግዜ ሕጂ ይርኢ ኣነ። ኣነ ሕጂ ነናትና ኣካይዳ ኣለና፣ ነናትና ቅዲ ኣለና። ንኣብነት ከምዚ ኤዛና ዶ ገለመለ ትብሎ ሓደ ስሉብ ዘሎ ኢትዮጵያዊ። ሕጂ እዚ ኤዛና እዚ እንታይ እዩ? ንሕና እስራኤል እዞም ሰራየ ኣሕዋትና እዮም። ክሎግዛይ ኣሕዋትና እዮም። ኤርትራዊ እቲ ትምክሕተኛ ኸዓ ሓማሴናይ ጥራይ ደድልየና። ሕጂ ንስኹም ገለ ትዛረቡ። እዚ ሓቂ እዩ ዝዛረብ ዘሎ። ትግራዋይ ከምኡ ኢሉ እዩ ድመጽእ ክመጽእ ከሎ። ጽቡቕ። ትፈትዎ እምበር ክንጸልኦ ይግባኣናን እዚ። ምኽንያቱ ሓደ ኣነ ጥቀመሉ እየ ነዚ። ንምንታይ እንተ ደኣ ኢልካ ትግራዋይ እንታይ ይመስል እንተ ኢሎምኻ ነቲ ዘይፈልጥ ሰብ ተፍልጦ ማለት እዩ። እዚ እዩ ድመስል። ነዚ ኤዛና ስሉብ ድበሃል ኣሎ ሓደ። ንዕኡ ሕጂ እዚ ይመስል ማለት እዩ። ትግራዋይ ባህሪ እዩ ከምዚ። ሕጂ ንእኩሎ ግዜ ኣደ ገዲፍዋ ማለት ድዩ ሳልሳይ ወራር ብጥይት ተረሽና እምበር፣ ተዓሚጻ ብወታደራት ኣዲኣ እምበር። እኩሎ ግዜ እንዲ ኣውራ ደኣ ዝኸፍኣ። ሕጂ ግን እንታይ ይብላ? ሓውና ይብል። ንሰራያ ከምኡ ሓውና ይብል። እቲ ናይ ትግራይ ስትራተጂ፣ እቲ ተንኮሎምን እቲ ሽርሖም ግን ከምኡ ምዃኑ ሓደ መምሃሪ ንጥቀመሉ ማለት እዩ። ስለዚ ሕጂ ንኸምኦም ሕጂ ክንጸልኦም ዘይኮንና ክንጥቀመሎም ግባና። ከም ንበዓል እቶም ተጋሩ ማለት ኤርትራውያን ተመሲሎም ዝዛረቡ ከምዚ ሓደ ክልተ ተሓለቕቲ ናቶም ምሻሉ ብዙሓት። ተጋሩ ከምዚ ኢና፣ ተጋሩ ከምዚ ኢና፣ ተጋሩ እኮ ከምዚኦም፣ ገለ መለ ተጋሩ ኣለዉ። ከም ሓደ መን እዩ ሓልቋም ደርሆ ድመስል ኣሎ። ዘይፈልጣ ተጋዲለ ይብል፣ ንኤርትራ ማንካ የልዓለላ፣ ከምዚ ኣይገብረላ፣ ብን ዝበለ ትግራዋይ፣ ወላ ሓንቲ ዘይገበረላ እንታይ ይብል ሕጂ እዚኦም? በቃ ናይ ወያነ ይጥፍጥፉ። ወያናይ ምዃኑ ብኡ ኢኻ ትፈልጦ። ሕጂ እቶም ከምኡ ኢሎም ዝዛረቡ ሕጂ በዓል ኤዛና ስሉብ ማለት እዩ። በዓል ንሳቶም ሕጂ ሓማሴናይ፣ ሓማሴናይ እሶም ከምኡ እዮም ትብሉ። ሕጂ እንታይ እዩ? ስራየ ዳርጋ ሓውና እዩ፣ ክሎግዛይ ዳርጋ ወዲ ሓትነና እዩ፣ ገድልየና ዘሎ ሓማሴናይ ትምክሕተኛ እዩ። ሕጂ ከምኡ ኢሎም ዝኣምኑ ብሓደ ክልተ እዚኦም ሕጂ ብናቶም ወፅእ ንዖም ሕጂ መምሃሪ ክንጥቀመሎም ማለት ትግራዋይ ከምኡ እዩ ዝገብር። ሕጂ ንዓና እንታይ እዩ እዚ ሕጂ ብኣውራጃ ምፍልላይ ማለት እዩ። ብኣውራጃ ምፍልላይ ሕጂ ፈቲኖም እዮም፣ ዘይፈተኑ ይኮኑን። ወዮ ምሒር እቲ ህዝቢ ንቑሕ ኮይኑ፣ እቲ ህዝቢ ኣዝዩ ሓያል ኮይኑ፣ ሓያል ውዳበ ጸኒሕዎ፣ ሓያል ንቕሓት ጸኒሕዎ፣ ካብ ቀደም ኦሪት ዝጸንሐ እምበር፣ ንሳቶም ከምኡ እንዳገበሩ እዮም ነቲ ህዝቢ ሕጂ። ወላ ኣሳይለም ክሓቱ ከለዉ ድብሉኻ፣ ኣነ ኣብ ትግራይ ስለ ዘይከድኩ ይፈልጦን እየ። ኣሳይለም ክትሓቱ፣ ንስኻ ኣበይ ዓድኻ? ኮሎግዛይ በዚ ተፈለ። ንስኻ በዚ ተፈለ፣ ሰራየ ኣበይ ኢኻ? በዚ ተፈለ። ንስኻ ሓማሴና ኢኻ? በዚ ተፈለ። ሰለስተ መቕልዎም ከምዚ ገይሮም። እዚ ሕጂ ንመን እዮም ታርጌት ዝኣስሩሉ? ሕጂ ከምቲ እሱ ድብሎ ዘሎ ስሉብ ማለት እዩ። ኣነ ካብቲ ጭብጥታት ዝመፀኒ ማለት እዩ። ቀንዲ ነዚኦም እዮም፣ ስለያ ክኾኑ ዝኽእሉ እዮም ስሩ፣ ላይቲ መንግስቲ ልኡኻት ክኾኑ ክኽእሉ እዮም። እዚኦም እዮም እቶም ቀንዲ ለድልዩና ዘለዉ። እዚኦም ክግበር ኣለዎም። ገለ ካብኦም ተተላዒሉ ስሕብ ኣቢልካ ጉድጓድ ምእታው ማለት እዩ። ሕጂ እዚ ደይ መደይ ኢልካ ነንሕድሕድና ምፍልላይ ዝጥቀምሉ ማለት ሕጂ ሓደ ኣብዚ ኸዓ ምስትብሃል ዘድልዮ ወይ ከዓ ህዝቢ ኤርትራ ንኸምዚኦም ሰባት እንታይ ክንገብር ኣለና? ክንመሃረሎም ኣለና። ክንጸልኦም የብልናን። እቶም ንዓና ተመሲሎም ዘይ ኤሪትራውያን ኤርትራውያን ኮይኖም ግን ብደቂቕ ክንሪኦም ኣለና ማለት እዩ፣ ክነስተብህለሎም ኣለና። ሓደ ካብዚ ትጥቀምሉ፣ ብዛዕባ እዚ ካርታ፣ ብዛዕባ ናይ ባድመ ክዛረቡ ድቐንዩ ተጋሩ ማለት እዩ። ኤርትራውያን ተመሲሎም እውን ብዙሓት ኣለዉ። እዚኦም ግን ተጋሩ እዮም። ካልእ እዛ ሃገር ተቖሪጻ ተሸይጣ ግልምለ። እዚ ዋላ ትዘራርባ እውን ኣይከኣልዎን። ትግራዋይ ምዃኑ በዚ ኢኻ ትፈልጦ። ሃገር ኣይሽየጥን እዩ። ሃገር ተወሪራ እንተዝብሉ ፍሉጥ እዩ። ሃገር ተወሪራ መን ወሪርዋ? ኣምሓራ ኣሎ በሎ፣ ጎጃም ኣሎ በሎ፣ ኦሮሞ ዓጋመ ኣሎ፣ ቆንፍቃፍ በሎ። እዚ ኣይጠቐመን። ስለዚ ሃገር ተወሪራ ከይብሉ ሓዊ ሓዊ ትጨኑ ኣሎ ኣብቲ ግንባር። ጽምብላሊዕ ዘይሕልፍ ኣሎ፣ ሓዊ ሓዊ ጨኑ። ከመይ ገይርኩም? እንታይ ዳ? ሃገር ንመን ይሸጥ ኣሎ? ንኣብይ ኣሕመድ። ካብ ኢትዮጵያ ብዓባያ ኤርትራ ንምድሓን ብሉጻን ሕሩያን ዝተኸፍለ፣ ሕጂስ ንኤርትራ፣ ሕጂ ገንዘብ ጤል ተረኺብለይሲ ንኢትዮጵያ ይሽየጥ ኣሎ። ድሓር ስለ ዘይትፈልጥዎ እቲ ኤርትራዊ ትግራዋይ ንኽትፈልጥ ከኣ ብሕጂ 30 ዓመት ኣነ ንሓደ ትግራዋይ ከረድእ እንድሕር ኮይን 30 ዓመት ወስደለይ። እንታይ ገደሰኒ ግዜ ድህልኽ። ስለዚ ነቶም ሓደ ሓደ ክልተ ኤርትራውያን ግን ንእግረ መገድና ማለት እዩ፣ ክንፈልጦ ዘለና መሬት ተወሪሩ እንተዝብሉ ቁሩብ ኮ ሰብ ንሰምዖ። መሬት ተሸይጡ፣ መሬት ኣይሽየጥን እዩ ብመሰረቱ። መሬት ቆሪጽካ ይሽየጥ፣ ሸርሚምካ ይሽየጥ፣ ገለ ይሽየጥ። እዚ ብመሰረቱ ብፍላይ ኣብ ልኡላዊት ሃገር ኤርትራ ኣይሰርሕን እዩ ንውሉድ ወለዶ ማለት እዩ። ካልእ እዚ ኡ ዘሎ ስርዓት ጨቋኒ ዶ እቲ ኡ ዘሎ ገለመታት ሕጀም ተጋሩ ማለት እዩ ዝጥቀምሉ። ምናልባት ስርዓት እንታይ ማለት እዩ? ሓደ ትግራዋይ ምዃኑ በዚ ኢኻ ትፈልጦ። መንግስቲ ኤርትራ ብል ኦባማ ዲኻ ትብሎ ዋላ ትራምፕ፣ መንግስቲ ኤርትራ፣ ሃገር ኤርትራ። ምሽ እዚኦም ኣኽላባት ናይ ዓድዋ እየ ዝብለኩም ዘለኹ። ሕጂ ስርዓት እዮም ዝብሉ ሰብ ሕጂ ተጋሩ ምዃኖም ክትፈልጥዎ። ተጋሩ ከምኡ እዮም ዝብሉ፣ ስርዓት። ኣብኦም ከምኡ እዮም ዝብሉ። ስርዓት ወያነ፣ ስርዓት ኣምሓራ፣ ስርዓት ኦሮሞ ከምኡ ስለ ዝብሉ ስርዓት ይብሉ። ስርዓት ኢሳያስ ይብሉ። ሕጂ እዚ ናይ ትግራይ ፍልስፍና ቃላት ምዃኑ፣ ነዚ ቃላት እዚ ኸዓ ብድምር ክንርድኦ ዘለና ተጋሩ ምዃኖም ከ ህዝብና ከንብቦ ኣለዎ። ብፍላይ ቁሩብ ኣምር ዘይብልና ኣብቲ ናይ ኣጠቓቕማ ናይ ኢንተርነት፣ እዞም ከምዚ ዓይነት ዝዛረቡ ኩሉ ግዜ እንታይ እዩ? ተጋሩ ምዃኖም። ሕጊ ይንገስ ምልኪ ይፍረስ ዝብል ኣሎ። ሕጂ ሕጊ እንታይ እዩ? ሕጊ ኣብ ትግራይ እንታይ እዩ? ሰራቒ ከም ኢዱ፣ ሓሳዊ ከም ኣፉ ሕጊ እዩ እዚ። ምኽንያቱ መለስ ዜናዊ እንታይ ኢልዎም? ስርቂ ስራሕ ኢሉ። ስርሑ፣ ስርቑ። እንተተረኺብኩምዎ ስርሑ ብሕጊ ሕትት ኢልዎም። ስለዚ ሰሪቕካ ከይትርከብ እንታይ እዩ? ለይቲ ንሓንቲ ሰበይቲ ትቐትላ መን ክነግረላ? ለይቲ ንሓንቲ ቆልዓ ጓል 2 ዓመት ትዕምጻ ትጋሰሳ መን ክነግረላ? ቆልዓ እንድያ፣ እንታይ ኣፍ ኣለዋ? ተነጊርዎም እዩ ግን ስራሕ ምዃኑ እዚ ከምዚ ዓይነት። ንሓደ ኣቦ እንዳኸደ ከሎ ክሳዱ ትቆርጾ። እታ ጋቢ ጽሪት እያ፣ ነታ ጋቢ ሒዝዋ ኸይዱ። ንሓደ መገዲ መገዲ ድኸይድ ኣብ ቴሌፎን ኣብ ጅቡ ድራይ ይምንጥልዎ፣ ይሓርድዎ። ነታ ቴሌፎን ከይዶም ይሸጥዋ። ንሓደ ቆልዓ ወስድዎ ኣብ ሓደ ገዛ ዓጽዎ፣ ሓውል ይብልዎ። ኣበይ? ኣብቲ ውሽጢ ትግራይ እኮ እዩ። ሕዚ ሕጂ ሕጊ ድዩ? ነዚ እንታይ ይብሎ እዚ? ሕጊ፣ ሕጊ ይንገስ። ኣብ ትግራይ ነጊሱ ዘሎ ሕጊ እንታይ እዩ? እዚ ዝብለኩም ዘሎ ሕጊ። ኣብ ኤርትራ ኸ? ሕጂ ምስ ናይ ትግራይ ይመሳሰል እዩ። እንታይ እዮም ትብሉ ዘሎ በቲ ካልእ ኣዘራርባ? ከምዚ ናይ ትግራይ ሲ ሕጊ ይንገስ። ኣየኖት እዮም? እቶም ሰረቕትን ሓሰውትን ዓጋመ ማለት እዩ። እዚ ንሕና ምናልባት ሕጊ እንታይ ምዃኑ ነፍሲ ወከፍ ኤርትራዊ ኣብ ማህፀን ኣዲኡ ከሎ እዩ ዝፈልጦ። ሕጊ ኤርትራዊ ፍሉጥ እዩ። ዝኾነ ሰብ ኤርትራዊ ሃይማኖታዊ ፖለቲከኛ እዩ። ኣብ ዓዲ፣ ኣብ ማህፀኑ ከሎ ኣዲኡ ትውልድ ምስ ኣበለ ስርቂ ጌጋ ምዃኑ ትምህሮ። ሃይማኖታዊ ሰብ ኣይህረምን እዩ። እዚ ሃይማኖታዊ ውፅእ ውልድ ክብል ከሎ ቤተክርስትያን መስጊድ ከይረኣየ ውልድ ምስ በለ ፍቕሪ እያ ትምህሮ። እዚ ሕጂ እንታይ እዩ? ልክዕ ከም ናይ ሃይማኖት በዚ እዩ ድዓቢ። ምትሕግጋዝ፣ ሓወይ ሓብተይ ምባል፣ ዝተጸገመ ምርዳእ። ካብ ኦሪት ዘፍጥረት ልክዕ ብሃይማኖት ኣብ ከብዲ ኣዲኡ ከሎ ዝተወልደ፣ ቤተክርስትያን ከይዱ ወይ ቁርኣን ከይዱ ዝተምሃረ ኣይኮነን። ብዛዕባ ፖለቲካ እንድሕር ኮይኑ ሕድሕድ ምክብባር። ኩሉ ግዜ እንተሪኢኻዮ ኣፈላላይ ዝበሃል የለን። ንሕና ፖለቲካ ኣይንፈላለን ኢና። ብሃይማኖት ይኹን ዋላ ብገለ ኣይንፈላለን። እዚ ሕጂ እንታይ እዩ? ኣብ ማህፀን ኣዴኻ ከለኻ ኢኻ ትፈልጦ። መርየምን ሰናይትን ወይ ሄለንን ወይ መብራትን እንታይ እየን እዚአን? ኩሉ ግዜ ምስ ሓጂ ሓንቲ እየን። እዚ ሕጂ ንሕና ፖለቲካዊ ውልድ ክትብል ከለኻ እያ። ኣብ ሳሕል ከይድካ ዝተምሃርካያ፣ ሳዋ ከይድካ ዝተምሃርካያ ኣይኮነን። እዚ ኦሪጂን ናትና ኣብ ኣፈጣጥራ እዩ። ማህፀን ኣደይ ከለኹ ክልተ ነገር ተማሂረ ወፅእ። እቲ ሓደ ፖለቲካዊ፣ እቲ ሓደ ሃይማኖታዊ። እዚ ሕጂ ንሕና ምናልባት ምልኪ ዝበሃል ከመይ እንድሕና ምልኪ ከምዚ ናይ ትግራይ እዩ። ዓድዋ ጥራይ ክነግስ ኣለዎ። ስብሓት ነጋ ዓሌቱ ጥራይ ክነግስ ኣለዎ። ስብሓት ነጋ ኩሉ ጥራይ ንተጋሩ ክርሽኖም ኣለዎ። ንኣምሓሩ ክርሽኖም ኣለዎ። ንኦሮሞ ከጥፍኦም ኣለዎ። ስለዚ ሕጂ ከምዚ እንዳገበሩ እቲ ምልኪ ዝበሃል ኣብ ዓዶም ሕጂ ኣባና ክነግስ ዝደልይዎ እቲ ናቶም ዝጥቀምሉ ግን እዚኦም ተጋሩ ምዃኖም ክትፈልጦም ዝግባእ ማለት እዩ። ካልእ፣ ገለ ገርህኛታት ሰባት ሕጂ እንታይ ኢሎም ስም ስለ ዝቕይሩ ሕጂ በቲ ስሞም ተኣምንዎ ኣለኹ ብዙሓት ኣለኹም። ሕጂ ዝኾነ ትግራዋይ ብኦሪጂን ሽም ናቱ ኣይፅዋዕን እዩ። ሽም ኦሪጂን ኣቦኻ የብሉን። ሓደ ብዚኣ ክትፈልጥዎ ዘለኹም ኣብቲ ሪያሊቲ ናቱ ዝኾነ ትግራዋይ ኦሪጂናል ሽም ናቱ የብሉን። ኦሪጂናል ኣቦኻ የብሉን። ኣብ ሓቂ ተመርኮሰ እዚ ኣነ ዝኾነ ትግራዋይ ማይክ ክበካ ክእል እየ። ኣቦይ ብርግፅ እፈልጥ እየ ትብለኒ ትግራዋይ ተለካ ማይክ ክበካ ክእል እየ። ሓሶት እዩ። ሽም ኣቦኡን ሽሙን ትግራዋይ ኣይፈልጥን እዩ። ኣብ ደስ ዝበሎ ከይዱ ሽም ኣቦ ቀይር፣ ኣብ ደስ ዝበሎ ኸዓ እንታይ ይቕይር? ስሙ ቅይር። ኖን ንዓና ተመሲሎም ከጥቅዑና ጥራሕ ደይኮነ ብፍጥረቱ ከምኡ እዩ። ካብ መቐለ ተበጊሳ ስጋብ ካርቱም ትበፅሕ 20 ስም ትግራወይቲ ትቕይር። ካብ መቐለ ተበጊሳ ስጋዕ ሱዳን 20 ስም ትቕይር ትግራወይቲ። ኩለን ተጋሩ ኸዓ ስም ናተን ኣይፅዋዕን። ተፈጥሮ ናቶም ኣቦኦም ናቶም ኣይፈልጡን እዮም። ብምንታይ እዮም ዝፅውዑ? በቲ ዳሕረዋይ ሰብኣይ ኣዲኡ። ኣደ ትግራወይቲ ብቓል ኪዳን ትነብር እያ ገለመለ ኢልኩም ትሓስቡ ኮይትሉ እዚ ሓሶት እዩ። ኣብ ትግራይ ከምኡ ዝበሃል የለን። እዚ ነውሪ እዩ። ነውሪ እዩ። ኣብ ትግራይ ከምኡ ዝበሃል የለን። ምናልባት ምስቲ ባህልና ዝመሳሰል ገለ ምስቲ ሃይማኖትና መስለኩም ሓሶት እዩ እዚ። ኣነ ጸሊአዮም ግን ኣይኮንኩን። ዝኾነ ትግራዋይ ደውል ኣነ ክነግረካ ዋላ እዚ ቁፅሪ ኢትካ ስብሓት ነጋ ኦሪጂናል ኣቦ ይፈልጥ ኢለ ኣይብለካን ሓሶት እዩ። ዋላ ደብረፅዮን ኦሪጂን ኣቦይ ገብረ ሚካኤል ዝበሃል ገለ ሓሶት እዩ እዚ ኣይፈልጦን እዩ። በቲ ዳሕረዋይ ኣዲኡ ድእተወቶ እዩ ዝፈልጦ። ብኸምኡ እዮም ብእንጀራ ኣደ እዮም ዝበሃሉ ሰብ። ሕጂ እዚኦም ኣብዚ ናትና ምናልባት እቲ ስም ምቕያር ንዕኦም ኣብዚ ሕጂ እንታይ ይብሉ? ሄለን ኢላ ተፅዋዕ ሓንቲ። መን እያ? ሕልፈሽ ኣሽተፋሽ ኣብ ዓዳ። እንተ ትድውለላ ትሰምዓ ኣይትሰምዖን ኢኻ እቲ ትግርኛ ናታ። ስለዚ ነቲ ሄለን ከማን ጽቡቕ ገይራ ኣይተድምጾን እያ። ኣይንዳድያን። ሕጂ እዚ ብኣስማት ምድንጋር ብዙሓት ሰባት ኣለኹም። ሕጂ፣ ሓደ ናይ ካርነሽም ኮይኑ፣ ሓደ ናይ ሰራየ ኮይኑ፣ ሓደ ናይ ከዓ ናይ እኮሎ ግዛይ ኮይኑ ዝኣቱ። ከምኡ ይኮነን። ብመትከል ኣነ ምናልባት ተቃወምቲ የብልናን ማለት ገለመለ ደይብሉ ገለመለ ኣይኮነን። ግን ናቶም ሓሳብ ፍሉጥ እዩ፣ ንጹር እዩ። ኮርኩሕኒ ዝበለ ሰብ ፍርናሽ ኣሎ ይትብሎን ኢኻ። እንታይ ገደሰካ? እቲ ድኾርኩሓካ ገዲፍካ እያ መፂኻ እንዳኻ ኤርትራ ተወዲያ። እንታይ ኣለካ ደካ ትዓቢ? ኮርኩሕና መፂና ወኮርኩሕካ። ፍርናሽ ኣለካ ዝደቅስ። ዓመተ ምሕረቱ ዝሓለፈ ምግቢ ኣለካ ብላዕ ስቕ ኢልካ። ብዛዕባ ኣብ ኤርትራ ዘሎን ዘየለን ለይትን ቀትርን ከይተሓለለ ከምዚ ድብለኩም ዘለኹ ክፃረፍን ክልፍልፍን ድውዕል ግን የለን። ወላ ብመንፅር እንተሪእኹሞ እቲ ናትና ዝነበረ 2009 2010 እዚ ኩሉ ኣእዛንና ቀዲዶምና ዝነበሩ ትሕቲ ዕድመ ቆልዑ ዳውን ዳውን ክብሉ መራሕቲ ተጋሩ እዮም። እቲ ኩነታት ምስ ረኣይዎ ግን ገዲፎሞ። ምስ ዓጋመ ምጉያይ ማለት ሲ ምስ ንፋስ ምጉያይ ማለት እዩ። ምስ ዓጋመ ምዕራኽ ማለት ከዓ ምስ መን? ምስ ጠበቕ ምስ ተመን ምዕራኽ ማለት እዩ። ስለዚ ኩሎም ገዲፎሞ ኣብ ገገዞም የሎሙ ተቃውሞ ኣሎ ድዮም? እንዳውን እንዳውን ዝብል ትረክብ ዲኻ ጽርግያ ኤርትራዊ? የለን። ኣብዚ ማስ ሜድያ ግን እንታይ ገብሩ? ኩሉ ግዜ እንታይ ገብሩ? ሕጂ ኤርትራውያን ተመሲሎም ከምዚ ገይሮም ኣስማት እናቀየርካ ኩሉ ግዜ ነቲ ህዝቢ እንታይ ገብሩ? ተረር ክእትውሉካ ይፍትኑ ማለት እዩ። እንታይ ገብሩ ሕጂ? ኣብዚ ሕጂ ሰብ ተፃሪፎም ገለ መለ ገለ ተሓርቁ ገለ መለ። ኣነ ብሎክ ኣይገብሮም እየ። ስለምንታይ? ንትግራዎት ገለ ገለ ሰባት ተማሂሮም ይኸዱ እዮም። ክዘርኦ ጥራይ ይደልን እቲ ቃል። ገሊኦም ከዓ ንትግራይ ደይፈልጥዋ ከለዉ ትግራይ ሲ ሙሉእነት ዘለዎ ሕብረተሰብ ድመስሎ ኣሎ። ሙሉእነት የብሉ። 21 ክፍለ ዘመን በርበረ ዘይፈልጥ፣ ገንዘብ ምቁፃር ዘይፈልጥ፣ ዋ ትግራይ ደሎ መደቀሲ ዓራት ዘይፈልጥ፣ ክዳን ቀይርካ ወይ ሳሙና ምሕፃብ ዘይፈልጥ ሕብረተሰብ ኣብ ትግራይ እኮ ይደሎ። እዚ ፅልኢ ገለ መለ ከይመስለኩም። ድኽነት ኣነ ኣይምካሕን። ኣነ ወዲ ራእያ ስላሴ ብድኽነት ገለ መለ ኣይምካሕን። ኣብ ትግራይ ዘሎ ድኽነት ግን ኣብ መዋእለ ዓለም ተራእዩ ኣይፈልጥን። ሳሙና ዘይፈልጡ ተጋሩ ኣለዉ ስጋዕ ሕጂ። ሓቀኛ ታሪክ እየ ዝነግረኩም ዘለኹ። ሳሙና፣ ሳሙና፣ ሳሙናስ ዘይፈልጡ ኣይፈልጡን እዮም። ክዳን ገዚእኻዮ ቅያር ናቱ ክዳን ገለ መለ ካልኣይ ክዳን ዘይብሎም ኣለዉ። ድርዕቶ በዚኣ ክደንዋ፣ በዚኣ ልግብዋ፣ በዚኣ ልግብዋ። ስጋዕ ሕጂ ከምኡ ኣሎ። ድርዕቶ ዝኽደን ኣደ ተጋሩ። ስማይ ዝሃገርኩም ዕዳጋ ናይ ትግራይ ረኣይዎ። እንታይ ይመስል ኣዴታት ንኽደና? እዚ ተኸዲና ትኸይድ ኤርትራዊት ኣደ? ኣብ 21 ክፍለ ዘመን ከምኡ ኣሎ? ኣብ ማንም ሃገር ኣፍሪቃ ኣይትረኽቦን እዮም ከምዚ። ወላ እተን ዝተሓተ ኣፍሪቃ ኣህጉር ዝበሃላ ምዕራብ ከምኡ ኣይትረኽቦን ኢኻ ኣብ ትግራይ። ሓንቲ ክዳን ተኸዲና ስጋዕታ ክዳን ተለጊባ መለገቢ ስጋዕ ትሰኣን ኦሮማይ። ሳሙና ጥዒማ ኣይትፈልጥን እያ። ኦሞ ጥዒማ ኣይትፈልጥን እያ። ኣይትፈልጦን እያ። እንታይ ትፈልጦ ድዩ? ሰለስተ እንቋቑሖ ሸይጣ ሳሙና ክትገዝእ ካበይ ኣምፂኣ ክትገዝእ? ጭቃ ጌራ ዝተሰርሐ መጉዲ ብዒባ ዝተሰርሐ ጌራ ከመይ ጌራ ክዳን ክትገዝእ? ክትሰርሕ ኣይትኽእልን እያ። ዓመተ ምሕረቱ ዝሓለፈ ናይ ስርናይ መለመኒ ገብርዋ። ኣብ ዓመት ሓንቲ ቴኖ ዘይቲ ተረኺባ በቃ መዋእላ ደቃ ብኡ ጌራ ትዕቢ። ኣብ ትግራይ ስጋዕ ሕጂ እኮ ኣብ ገረብ ኮይኖም እዮም እኮ ድመሃሩ ዘለዉ። የለን፣ ወላ ሓንቲ ትምህርቲ የለን። ስለዚ ተጋሩ ካባይ ክመሃሩ እዮም ዘይፈልጡ ብዙሓት ኣለዉ። ሽረን መቐለን ጥራይ ትግራይ ዝመስሎ ኣሎ ሰብ። ሕጂ ተጋሩ ዕድሚኦም ሙሉእ እንታይ እዮም? ኣብ ምፅራፍ ጥራይ ሕልፍዎ። ፀርፊ እንታይ ክዳን ኣይቀድድን እዩ። ስራሕ ግን ኣይትረኽቦም ኢና፣ ኣይትረኽቦም ኢና ትግራይ። ትግራይ ስራሕ ኣይተዓደለን። ኣቦታተን በዓል ደብረፅዮን እዮም። ኣቦታተን በዓል ስብሓት ነጋ እዮም። ኣብ ምስራቕን ኣብ ምምንዛርን ኣሕሊፎም እምበር እንታይ ስራሕ ዳ? ስራሕ ኣሎ ድዩ? ስራሕ ዳ እሞ ወሰድካ ተመቕሚቕካ ካብ ኣዲስ ኣበባ ስጋዕ መቐለ ትኸይድ ስራሕ ድዩ እዚ? ስራሕ ኣይኮነን እዚ ንትግራዋይ። ሓደ እቲ መበቆል ኤርትራዊ ዘሎ ከማን ኣብ ገፁ ፀኒሕዎ። ራእየታ ናይ ኤርትራዊ እኳ ኣይተኮሰን፣ ግን ኣልሚኖስ ኣብ ገፁ ፀኒሕዎ። በረኸት ስሙ። ሓደ ትግራዋይ ኣብ ከምኡ ዝፀንሐ ሪኢኹም ኣብ ገፁ? ሻንጥኡ ገንዘቡ ደርብዩ ህድማ። ኩሎም ጓሎም፣ ወዶም፣ ሰበይቶም ኩሎም ተጠቓሊሎም ከይዶም። እዚ ናይ ትግራይ እዩ። ስለዚ ኣብ ስራሕ ኣይፀንሑን። ኣብ ምሕሳው ጥራይ ፀኒሖም። ኣብ ምሕስድና ጥራይ ፀኒሖም። ኣብ ውሽጢ ትግራይ ዘሎ ሕብረተሰብ ትግራይ ከዓ ቀንዲ ገዛኢ እንድሕርካ ስርዓት ናይ ዓድዋ እዩ። ትግራዋይ ትደ ምስ ኣብ ቡስ ትስቀል ዲኻ? እዚ ብሃብቲ ተመኪሐ ይኮን። ትጨኑ ከመይ ጌርካ? ማይ ተሓፂባ ኣይትፈልጥን እያ። ክዳና ማይ ጥዕም ይፈልጥን እዩ። ከመይ ጌርካ ክትስቀል ምዛ ኣደ እዚኣ? ምስኪነይቲ እንታይ ትፈልጦ? ነዚ ደላታ ዓለም ኣይትፈልጦን እያ። እቶም ኣዮኻ ናይና ዝብሉ 1 ሚልዮን ኣይኣኽሉን እዮም እኮ። እቲ እቲ 9 ሚልዮን ግን ሳሙናን ማይን ጥዒሙ ዶ ይፈልጥ እዩ? ቤት ትምህርቲ ዶ ይብሉ? ሕክምና ርእየን ዶ ይፈልጣ እየን? ኣብ ሆስፒታል ኣብኡ ሓርቑ ኣብቲ መደቀሲኦም ዓራት። እዚኦም እዮም እቶም ተጋሩ ዝበሃሉ። ምናልባት ትግራይ ኣብ ድሕሪ ገዝኡ እንድሕር ከይድካ፣ ኣብ ድሕሪ ገዛ ጥዑም ጨና ኣይትጨኑን ኢኻ። እንተኾነ ዋላ ገዛ ድለዎ። ኣብ ድሕሪ ገዝኡ ሓርቑ። ከምኡ ባህሮም ኣብ ድሕሪ ገዝኡ ሸይጡ። ዋላ ጽቡቕ ባኞ ስርሕሎም ኣብቲ ናይ ጎደና እንተሎ። ብሓንቲ ለይቲ መሊኦም መሓድሩ ነቲ ከባቢ። ዝኾነ ትግራዋይ ትመሃር ኢኻ ኣብዚ። ሓቂ እዩ፣ ሄኖክ እዚኣ ስብስር ትብሉ ኣለኹም ሕጂ ኩላኹም። ፈልጥ እያ። ፈልጠኩም እየ ኩላኹም ተጋሩ። ሎሚ ዓንቱ እዚኣ ናይ ፓብሊክ እንድሕር ሽቓቕ ተሰሪሓ ብሓንቲ መዓልቲ ኩላ መትሓዚ ደይብላ ገረማ ብደገ ከይዶም ሓሪኦም ኣለኹም። እዚ ናይ ትግራይ ባህሪ እዩ። ስለዚ እዚ ከምዚ ዓይነት ናይ ትግራይ ባህሪ፣ እቲ ናይ ትግራዋይ ባህሪ ከዓ እቲ ምዕባለ እቲ ገለገለ የለና ምዕባለ። እቲ ኣሽማት ምቕያር ከዓ ክንደይ እሞ ሰብኡት 30 ቀይራ ኣላ፣ 30 ከዓ ንሳቶም ሽም ይቕይሩ። ሕጂ ብባህሮም ከዓ ሽም ምቕያር ከምኡ ስለ ዝኾነ ንሳቶም ሕጂ ኣብዚ ሕጂ ክትጥንቀቑሎም ኣለኩም። ከምኡ መሲልኩም ገለ ብዛዕባ ፍትሒ ዶ፣ ብዛዕባ ገለ ዶ፣ ብዛዕባ ስርዓት፣ ስርዓት ኣውለን ትግራይ እምበር ስርዓት ትግርኛ ዝበሃል የለን ከም ኣባና። መንግስቲ ኤርትራ ንሳቶም ኣይኮነ፣ ዓለም ሙሉእ መንግስቲ ኤርትራ ዝፅውዖ። ካልእ፣ ምስሎም ምቕያርካ። እቲ ምስሊ እንታይ እዩ? ሎማዓንቲ ስእሊ ናይ ውጭ ገብሩ፣ ሎማዓንቲ ከዓ ናይ ብፍላይ ቤተወደድ፣ ቤተወደድ ዝገበረ ኤርትራዊ ትረኽቡን እዮም። ኩሎም ተጋሩ እዮም። ኩሎም ተጋሩ እዮም እቶም ናይ ቤተወደድ ዝገብሩ። ሕጂ እዚ እንታይ እዩ? ምስልኻ ምቕያር ማለት እዩ። ሕጂ ከዓ እንታይ ኣምፂኦም ኣለዉ? ናይ መን እዩ? ናይ ዝሃላይ ሓጎስ፣ መን እዮም ትብሎ? መስፍን ሓጎስ። ከምኡ ከዓ ገብሩ ሕጂ። ሕጂ ምስሊ ምቕያር እንታይ እዩ እዚ ሕጂ? ንኤርትራዊ ተመሲልካ ኣብቲ ውሽጦም ኣቲኻ። ሕጂ ሜድያ ናይ ገዛ ርእሱ ነናቱ ኣለዎ። ንሕና ንጥቀመሉ ኢና። ንሳቶም ኣይጥቀሙሉን እዮም። ትግራዋይ ክፃረፈሉ፣ ትግራዋይ ስቕ ኢሉ ሃተውተው ክብለሉ ተዘይኮይኑ ኣፍልጦ የብሉምን። እንተሪኢኹሞም ሕጂ 30 ኣለዉ ናይ ትግራይ ዝነበሩ። ሕጂ ካብታ ሄለን ጀሚርካ፣ ካብ ክተት ጀሚርካ፣ ከመይ እንዳገበረ ከይድ ኣሎ፣ ከመይ እንዳጠፍአ እንድሕር ሪኢኹሞም፣ ገንዘብ ብገንዘብ ጥራሕ እዮም ዝምወሉ። ብገንዘብ ጥራሕ። ብገንዘብ፣ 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 ገንዘብ ምስ ተወደእካ ፋሕ ብል። እዚ ኩሉ ዳውን ዳውን ዝነበረ ኣሎ ድዩ? ወያነ ሕቑ ምስ ተሰብረ ተሰቢሩ ምሰብ። ንሕና ናትና ተበግሶ ኣለና። ሄኖክ ናተይ ነዛ ድከታተለላ ሎሚ እንተቃፂልኩማስ ንመንግስቲ ኤርትራ ክድውል ኣነ ዕሬለ ኢለ። 1000 ኮይና ወይደ ገዚአ የምፅኣኒ። ምክንያቱ ናትና ከምኡ እዩ። ብዘለካ ተዳሎ ንመን? ንሃገርካ። ብዘለካ ተወደብ ንመን? ንህዝብኻ። ንሕና ከምኡ ኢና። ንሳቶም ሕጂ ምሳና ኣይመስሉን እዮም። ንሳቶም ብገንዘብ እምበር ብፍቕሪ ሃገር ዝኾነ ኢትዮጵያ ትበሃል ሃገር ወተሃደር ከቲባ ኣይትፈልጥን እያ። ብፍቕሪ ሃገር ዝኾነ ሓደ መዓልቲ ኢትዮጵያዊ ንፍቕሪ ሃገር ኣይፈልጦን እዩ ወተሃደር ናይ ኢትዮጵያ። ናይ ትግራይ ከዓ እሞ ጠቕላላ ኣይሕሰብ። እቶም ቀዳሞት ጠምዮም ካብ ምልማን ዝኸፍእ የለን ኢሎም ከይዶም። እቶም በዓል ስብሓት ክሽፍቱ ኢሎም ዝኸዱ ክሰርቁ ኤርትራውያን ደንበ ኢሎም ዝኸዱ እዮም። ሕጂ ኣብዚ ኩሉ ዝሓለፈ ሕጂ እቲ ምስሎምን ገለን እንዳዳነገሩ እቲ ባህሪ ናቶም ከምኡ እዩ ካብ መሰረቱ። ከምዚ ናይ ነፋሒቶ ካብ ዓድዋ ተበጊሶም ስጋ ኤውሮጳ ዝኣትዉ 30፣ 40፣ 50 ሽም ኣለዎም። ተጻርዩ፣ ተጻርዩ፣ ተጻርዩ እቲ ሽማትከ ንምንታይ እዩ? ኣብ ዓዲ ዕራብ ተላ ሓጃ ትብል። ዛህራ ትብል ኣብ ዓዲ ዕራብ ተላ ማለት እዩ። ወያ ለፈሽ መለፈሽ እያ ኩላ። ሕጂ እንድሕር ኣብዚ ዓዲ ኣቲኻ ሄለን፣ ደዲ ጸበቐት፣ ጽቡቕ ስም ከኣ ይመርጻ ማለት እዩ። ስለዚ ሕጂ ኣብዚን ወዲ ከምዝን ሕጂ ንሕና ኸዓ ኩሉ ኤርትራዊ ክጥቀመሉ ዘሎ ምስሎም እናቐየሩ ኣብዚ ዝኾነ ኤርትራዊ ሕጂ ኣንጻር ኤርትራ የለን፣ ዋላ ተቃዋሚ ኣይትረኽቡን ኢኹም ገሊኹም። ዝኾነ ይኹን እቶም ሓደ ክልተ ናብ ኤርትራ ክኣትዉ ዘይክእሉ ከም ናይ በዓል መስፍን ሓጎስ፣ ከም ናይ በዓል ዓንደ ብርሃን፣ ከም ናይ በዓል ተኸስተ ሃይለ ዝበሃሉ እዚኦም ንኤርትራ ክኣትዉ ስለ ዘይክእሉ ሕጂ እንታይ ክገብሩ ኣለዎም? ሕማቕ ነገር ጥራይ ክዛረቡ ኣለዎም። ስጋዕ መዓስ? ስጋዕ ኣብታ ሳንዱቕ ዝኣትዉ። ደምፅዎ ለውጢ ከሎ ድዩ እንተሕና ለውጢ ዝበሃል የለን ካብዚኦም። ለውጢ ብእግርኻ ጎይኻ እዩ ትመፅእ። ለውጢ ኣይኮነን ኣብ ኣስመራ ኮንካ ደቂስካ ወይ ኣብዚ ኤውሮጳ ኮንካ ንኣዲስ ኣበባ ለውጢ መፂኡ ዘሎ። ዋጋ ተኸፊልዎ እዩ፣ ርእሲ ተኸፊልዎ እዩ። እ? ሕጂ ለውጢ ደሊኻስ ኣብዚ ኮንካ ኣሳፊሕኻ። ኩሎም ካብ ኢትዮጵያ መፂኦም ኣብ ቤልጅዩም፣ ኣብ ካናዳ፣ ኣብ ኣሜሪካ ሰፊሮምሲ ሕጂ ለውጢ ንህዝቢ ኤርትራ ደልዮም ኣይኮኑን፣ ናቶም እዮም ደልዮም። ገንዘብ ምስራቕ ዝለመዱ፣ እቲ ዝሰረቕዎ ገንዘብ ወይ ገለመለ ዝረኣዮም ነገር ኣሎ፣ ንዕኡ ረኣዮም። ስለዚ ሕጂ በዚኦም ለውጢ ዝበሃል የለን። ሕጂ እቲ ደንበ ተቃውሞ ዝበሃል ንሳቶም ዝብልዎ ገለመለ ኩሉ እዚ ናይ ኤርትራዊ የለን፣ ኣብቂዑ እዩ። ወላ ሓደ ነገር ኣይትረኽቡን ኢኹም። ሓደ እዞም ቆልዑ ኩላህና ነብሲ ወከፍ ኤርትራዊ ክንግንዘቦ ዘለና። ዝኾነ ትሕቲ ዕድመ ተቃዋሚ ገለመለ ኢልኩም ምስኦም ኣይትዛረቡ። ምስኦም ኣይትካትዑ። ኣፍልጦ ይብሎም። ቀደም መራፊ እዮም ኣናፊለስ መስኪቶ መፅአን ወጊአኖም። ካብዚ ከመይ ጌርና ክሎሮኪን እንዳሃብናኻ ካብኡ ክነውፅኦም ኣለና፣ ክነድሕኖም። ዜጋታትና ኣሕዋትና እዮም። ኣቦኦምን ኣዲኦምን ከፊሎምላ እዮም። ዝኾነ ሰብ ሕጂ ኣብ ከምዚ ንኣፍልጦ ኩሉ ግዜ ወዲ ሰብ ሰብ ምዃኑ ብምንታይ እንድሕር ዝፈልጥ ኮይኑ በተሓሳስቡ እዩ። እዚኦም ቆልዑት እዮም ኩላቶም ከዓ። ቆልዑት ስለ ዝኾኑ ንዕኦም ካብቲ ዘለዎ ሽግርን መከራን ሓራ ክንገብሮም ጥራይ ንሕና ንቃለስ ዘለና ኣብዚ ሜድያ። ሕጂ ኣብ ነንሕድሕድካ ምፅራፍ ምውቃስ ዘይኮነ ሓራ ክንገብሮም። ካልእ ሕሉፍ ሃገራውን ዘይ ትሕቲ ሃገራውነትን ምዃን ኣይኮነን ዘድልየና ንሕና ሕጂ ተሓጋጊዝና። ስለዚ ተቃዋሚ ዝበሃል ግን የለን። ብሓፂሩ ተቃዋሚ ዝበሃል ከምቲ ቀደም ዝብሎ ነበርኩም ዳውን ዳውን ተኣኪቡ ከይዱ ዝሆ ገለ መለ ገለ ከምኡ የለን። ኦሮሞ ተመሲልካ ትግራዋይ፣ ኤርትራዊ ተመሲልካ ትግራዋይ፣ እሶም ኣብ ሓሶት ጥራሕ እዮም፣ ካልእ የብሎምን። ኣብ ትግራይ ከይዶም ሲ ኤርትራውያን ባንዴራ ኤርትራ ሒዞም ሲ ነዚ ወያነ ዝገበረቶ ንድግፍ። ምሽ ኤርትራዊ ክድግፎ ትግራዋይ ኣይደግፎ። ሕጂ እቲ ሓሶት ግን ዘደናግርዎ ንሳቶም ከምኡ እዮም ዝገብሩ። ኤርትራውያን ተመሲሎም እቶም ዝረኣኹሞም ዋላ ሓደ ኤርትራዊ ደሊኹም ንፈውሲ ትረኽብሉ። ንፈውሲ ኩሎም ተጋሪ እንታይ ኤርትራውያን። ሕጂ ወያነ እንታይ ማለት ቃል ብቃል ሓሶት ማለት እዩ። ወያነ ሓሳዊ ይኮንካን ትብሎ ቃል ብቃሉስ ሓሶት እዩ። እቲ ወያነ ዝበሃል ብቐንዱ ሓሶት እዩ። ሓሰውቲ እዮም ገለ መለ ገለ ይትበልዎም። ቀሽናቶም፣ ካህናቶም፣ ጳጳስናቶም ኩሎም እንታይ እዮም? ሓሶት እዮም። ሕጂ ብሓሶት ጥራይ 28 ዓመት ዓይና ዓፊኖም ንዓለም ሑሕ ኢሎም ፈቲኖም ኣብ መጨረሻ ግን ኣይኮነሎምን ማለት እዩ። ስለዚ ሕጂ ኩሉ ግዜ እዚ እቲ ንዓና ተመሲሎም ገለ ድኽም ዝበሉ ሰባት ከጋግዩ ስለ ዝኽእሉ ዝጥቀምሉ ሜላታት እውን ስለ ዝኾነ እዚ ሜላታት ሕጂ ንድኹማት ሰባት ንገርሀኛታት ሰባት ከዓ እንጂ ኣብ ከምዚ ግን ነብሲ ወከፍ ኤርትራዊ ከስተብህለሉ ዘለዎ እዚ ሶሻል ሜድያ ርግኣት ኣድሊ። ርግእ እንተ ኢልካ ኩሉ ትፈልጦ ኢኻ። እንጂ ርግእ እንተ ኢልካ ኩሉ ትፈልጦ ኢኻ። ንኩሉ ግዜ ከዓ ዝረግአ ጸባ እንታይ እዩ? ጠስሚ ዘውፅእ። ንሕና ከዓ ኣብ ሶሻል ሜድያ ብርግኣት እንተሒዝናዮ ሓደ ነንሕድሕድካ ኤርትራዊ ንኤርትራዊ ደባእሰካ ነገር የለን። ኣነ ዝኾነ ተቃዋሚ ጸላ ይብለይ ዝኾነ ይኹን ብመትከል ብጀካ እዞም ሓደ ክልተ ዑዕ ድብሉ ስቕ ኢሎም ዘይኮኑ ዝዛረቡ ገለ ተዘይኮይኖም ኣነ ብመትከል ኣነ ተቃዋሚ እየ ኢሉ ንሰብ ኣይጸልኦን እየ። ንመን እቃወም? ንመንግስቲ ኤርትራ። ጽቡቕ ኣነ ከዓ ድጉፍ እየ። እሱ ቃዋሚ ይኺድ ኣነ ከዓ ክድግፍ ይኺድ። ከምኡ ኢልና ኢና ንነብር ንሕና። ስለምንታይ ደጊፍካ ስለምንታይ ተቃዋሚካ ኢልካ ባእሲ ግን ክፍጠር የብሉና። ሕጂ እዚ እቲ ቀንዲ ኣብ መንጎ ከምዚ ዝነበረ እንታይ እዮም? እቶም ተጋሩ ማለት እዩ። ሕጂ እቶም ተጋሩ ግን ክነለልዮም ዘለና ብስም ኤርትራዊ መበቆል ዘለዎም ጠቕላላ መበቆል ዘይብሎም ካሎ ጠቕላላ መበቆል ዘይብሎም እንጂ ኩሉ ንመንግስቲ ኤርትራ ጸሊኡ ንህዝቢ ንወያነ ደፍቅር ኤርትራዊ ኣሎ ኢልኩም ትፈልጡ? የለን። ዝኾነ ኤርትራዊ ንዓዱ ገዲፉ ንጡብ ኣዲኡ ገዲፉ ጡብ ናይ ትግራወይቲ ዝናፍቕ ኣሎ ኢለ ኣነ ርእየ ኣይፈልጥን እየ። ትግራዋይ ሲ ነዲኡ ከማን ረሲዕዋ ምሽ ስኻ ክትዝንግጸላ። ትግራዋይ ነቦ ኣይፈልጥን እዩ። ምስቲ ኣቦ ትግራዋይን ታሪክ ኣቦ ትግራዋይን ክትፈልጥ። ስለዚ ኩሉ ግዜ ሕጂ እንታይ እዮም ምናልባት እዞም ሓደ ናይ ሎሙሸት ኣርእስቲ ምፅንያ ዘለና ዓሻ ሰብን ዕርፊ ማሕረሻን ኩሉ ግዜ እንታይ እዩ? ሕልፍ ክትብል ይወጋእካ እዩ። ሕልፍ ክትብሉ ከምዚ ዓይነት እንድሕር ሪኢኹም እንታይ እዩ? ሕጂ ኸዓ ከምዚ ኣሎ፣ ሕጂ ኸዓ ከምዚ ኣሎ ደይከውን ምድንጋር እዩ። ሕጂ ኸዓ ከምዚ ኣሎ። ብፍላይ ኣብዚ ዩቱብ ዝረኣኹሞ ዕዳጋ ናይ ልሙሳት እንዲ ንዑ ክሽቅጡ ክብሉ ዘይገብርዎ ነገር ዘይዛረብዎ ነገር የለን። ሆ ሆ ሆ ሆ ኩሉ ግን ሓቅነት ዘለዎ ኣይኮነን። እዚ ብምሉኡ ናይ መን እዩ ካበይ ድብገስ እንድሕር ኢልና ካብቶም ኣረሜን ማሕበር ለማኖ ትግራይ መበገሲ እዩ። ንሕና ኩሉ ግዜ ኤርትራዊ ክትፈልጦ ዘለካ ኣብ ኢትዮጵያ ዝነገሰ ንጉስ ወይ ከዓ ኣብ ኢትዮጵያ ዝነበረ ካብ ብመሰረቱ መንግስቱ ሃይለ ማርያምን ሃይለ ስላሴን ምስ ምዕራባውያን ስለምንታይ ዝምድና ገይሮም? ንህዝቢ ኤርትራ ከጥፍኡ። መንግስቱ ሃይለ ማርያም ምስ እስራኤል ዕርክነት ገይሩ ንምንታይ እዩ? ንፍላሻ ክህቦም እሱ። ንሳቶም ናቶም ኣካይዳ ኣለዎም። ካብ እስራኤል ከ እንታይ ክረክብ? ዘይተኣደነ ምዕቡል ኣፅዋር። ስለምንታይ እዚ ሕጂ ንጠቕሙ እዩ። እንታይ እዚ ኩሉ ዜርካ ዜርካ ግን ንኤርትራ ንምድምሳስ እዩ፣ ንኤርትራ ንምጥፋእ እዩ። ሃይለ ስላሴ ከምኡ ነይሩ፣ መንግስቱ ሃይለ ማርያም ካ ከምኡ ነይሩ። ወያነ ኸ ንኤርትራ ንምጥፋእ ዘይገበረቶ ነገር ኣሎ? ምስ ኣሜሪካ ምስ ምዕራባውያን ጥራሕ ስትረፍ ሰንዓፈሮም እንታይ እዩ? ሰማይ ዝሃገርኩም ትግራዋይ ኣስላምና ዘይኣምንስ ምስልምና ዕርክነት ገይሩ ተኣምኑሉ እዚ? ዋላ ክትስልም ኣለካ ንኤርትራ ክተጥፍእ ግን ኣስላማይ ዝሓዞ ብኬር ትግራዋይ ኣይሰትን እዩ። ኣስላማይ ሃይማኖት ምዃኑ ትግራዋይ ኣያምን እዩ። ዝኣምን ነይሩ እንተዝኸውን ኣብ ዓድዋ ዲኹም ትብልዎ ኣኽሱም ትግራዋይ ኣስላማይ መይቱ ኣይቅበርን እዩ። ምስ የመን ዕርክነት ገይሩ ንምንታይ እዩ? ንኤርትራ ንምጥፋእ እዩ። ምስ ሱዳን ዕርክነት ገይሮም ንምንታይ እዩ? ንኤርትራ ንምጥፋእ እዩ። ምስ ጅቡቲ ዕርክነት ገይሮም ምስ ንምንታይ እዩ? ንኤርትራ ንምጥፋእ እዩ። እዚ እቲ ተወራረስ ዝኾነ ተወራረስ፣ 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 ተወራረስ ኩሎም ምስ ጸላዮም ንምንታይ እዮም ዝማኸሩ እንድሕር ኢልካ፣ ንኤርትራ ብዝኾነ ምኽንያት ንምጥፋእ ማለት እዩ። ንኤርትራዊ ንምብታን፣ ንሃገር ኤርትራ ንምቁጽጻር፣ ንህዝቢ ኤርትራ ንምጽናት፣ ንህዝቢ ኤርትራ ንምጽናት፣ ባሕራን ምድራን ምምናይ ማለት እዩ። ሕጂ እዚ ኩሉ ግዜ ካብ ጸላእትና ዝነበረ ሕጂ ኸኣ ዘሎ እዩ ማለት እዩ። ሕጂ እዞም ኣብዚ ተጋሩ እንተሪኢኹሞም ሕጂ ኩሉ ግዜ እንተሪኢናዮ ማለት እዩ። ዝኾነ ሰብ ከም ምናልባት ውልቂ ምናልባት ኣነ ብዛዕባ ናይ ትግራይ ኩላህና ኣክቲቪስት ኢና። ነናትና ተመክሮ ኣሎና፣ ነናትና ፍልጠት ኣለና። ንትግራዋይ ግን ካብ ደብረጽዮን ንላዕሊ ኣነ ንተጋሩ ፈልጦ። ምኽንያቱ ደብረጽዮን ፈቐዳ ቻይና ክምንዝር ክንደይ ሓሊፍዎ እዩ። ንዓይ ግን ኣይሓልፈንን እዩ። ስለዚ ካብ ደብረጽዮን ንላዕሊ ንትግራይ ፈልጣኒ። ካብ ደብረጽዮን ንላዕሊ ንትግራዋይቲ ኣደ ፈልጣኒ። ካብ ስብሓት ነጋ ንላዕሊ ንትግራዋይቲ ኣደ ፈልጣኒ። ምኽንያቱ ንሶም ክሰኽሩን ክሕስዉን ሓልፎም እዩ ደቂሶም። ካብኦም ንላዕሊ ንትግራዋይቲ ኣደ ፈልጣ። እዛ ትጨኑ ዘላ ገንቢ ገንቢ እንዳኾነት ትኸይድ ትግራዋይቲ ኣይፈልጥዋን እዮም በዓል ደብረጽዮን። በዓል ደብረጽዮን እንታይ እያ? እዚ ተቆኒና ትኸይድ ጥራይ እዮም ዝፈልጡ። ወይ ቻይና ፊት መበሊ ፍንጫ ዘይብላ እዮም ዝፈልጡ። ስለዚ ሕጂ ኣብቲ ናይቲ ዕሙቕ ዝበለ ናይቲ ትግራይ ኩሉ ግዜ እንተሪእናዮ ካብ ኣመሰራርትኡ መጀመርያ ዝኾነ ትግራዋይ ሓንቲ ኣላቶ ዝውንና እሳ ተንኮልን ሕስድናን ሓሶትን ስርቅን ጥልመትን ክሕደትን እዩ። እዚ ሕጂ ካብ ኦሪት ዘፍጥረት ዝነበረ ሕጂ ንትግራዋይ ተማጻዲቕኩም ሕውነት ክትገብሩ ዕርክነት ክትገብሩ ትሓስቡ ትኽእሉ ኢኹም። ብመትከል ግን ኣይከውንን እዩ ዝነግረኩም። ንትግራዋይ ጠቕላላ ካብ ስሩ ምሒኻ ከይጓሓፍካ ኣብ ትግራዋይ ዘሎ ጽላል ኣጽሊልካ ክትነብር ኢልካ ትሓስብ ኤርትራዊ እንተለኻ የዋህ ኢኻ። እዚ ኣብ ሓቂ የብለኩም ዘለኹ። ኣነ ምናልባት ዋላ ከሎ ኣለኹም ብጾትና ክትህልዉ ትኽእሉ ኢኹም፣ ግን ዋላ ብመትከል ኣነ ዘይኣምነሉ እየ እዚ። ዝኾነ ትግራዋይ 1000 ይኹን ሕያዋይ ኣይትእመን ትግራዋይ እዩ። ይምሰል ትግራዋይ ኣይትእመን ትግራዋይ። 1000 ይምሰል ሕያዋይ ኣይትእመን ትግራዋይ። ትግራዋይ ስጋዕ ድደልዎ ቀቢዑ ውፅኡ ከምዚ ኣይትገብር። እሺ ጎይታይ፣ እሺ ጎይታይ ይብለካ። ሕጂ ዋላ ንመጻኢ እንተደሊኹም ሕጂ ዝምድና ምስ ኤሪትራ ህዝቢ ትግራይን ህዝቢ ኣዝማድ እዮም ከምዚ ኮይኖም ምዕቡል ዝኾነ ገይሮም ክነብሩ ክእሉ እዮም ገለመለ። ነዚ ዘሎ ትግራዋይ ፈንጢሕኻ ከም ብሓድሽ ኣብ ቁራዕ ኣብሲልካ ካልእ ትግራይ ክትሰርሕ ተኾንካ ጥራይ እዩ ድመጽእ። እዚ ዘሎ ትግራዋይ ግን 30 ዓመት ኣብ ሳሕል ምሂሮሞም ከማን ኣየጽንዑን ኣቦታቶም። ምሽ ንሕና ሕጂ ንዕድሜና ምሉእ ክነጽንዕ ንትግራዋይ ገልመል። እታ ንገብራ ንሕና እንታይ እያ? ዶባትካ ምሕጻው ምርጋጥ ጥራይ። ካልእ ዋላ ሓንቲ የለን። ምኽንያቱ ዕጫና እዩ። ምርጫና ኣይኮነ ምስ ትግራይ ጎረቤት ክንከውን። ምስ ትግራዋይ ኮይነ ምዕብልና ከምጽኤ ስራሕ ከምጽኤ ግን ኖ፣ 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 ኖ። ዝኾነ ትግራዋይ፣ ዝኾነ ኤርትራዊ ኣብ ሓንጎልካ ክትእትዎ የብልካ። ጓል ይኹን ወዲ ቁሩብ ሰላም እንተዝኸውን ሲ ምስዞም ተጋሩ ሰሪሕና ምነበርና ገለ ኣይትሕሰቦ። መዋእል ምስ ትግራዋይ ሰሪሐ ኣይሓልፈልካኒ፣ መዋእል ምስ ትግራይ ከዓ ሰላም ክትረክብ ኢልካ ግን ኣይትጸበ። ዝኾነ ኤርትራዊ እዩ ዝብል። የዋህነት ኣይትግበሩ። ዝበዝሑ ሰባት ኣለኹም፣ ደይ ኣሕዋት ኢና፣ ደይ መንግስቲ ከምዚ ኮይኑ እዩ፣ ደይ መንግስቲ ኣይኮነን ኣባይስና። ህዝቢ ትግራይ እዩ። ህዝቢ ትግራይ መሬትና እንዳዘመተ፣ ጥሪትና እንዳዘመተ፣ ንህዝብና እንዳዘመተ፣ ገንዘብና እንዳገበተ፣ ህዝቢ ትግራይ እዩ ዝኹሉ 30,000 ህዝብና ፋሕፋሕ ኣቢሉ። ስለዚ ሕጂ ቁሩብ ክትረኦ ክትፈልጥዎ ዘለኩም ሕጂ ህዝብን መንግስትን ፈላሊኻ ረኣዮ። እቲ ስርዓት ከምዚ ጌርካ ገለ ስርዓት ቀደም ሸይጥዎም እዩ። ሰሪቕኩም ብልዕልዎም እዩ። ሰሪቖም ከዓ በልዕልዎም። ምልሻ ሰሪቑ እዩ ትበልዕ፣ ኣደ ሰሪቓ እያ ትበልዕ፣ ሓስያ ትበልዕ። ካብቲ ናይ ምንዝርና ናብ ሓሶት ተቐይሮም። በቃ ኣብቲ ምንዝርና ከተማ እንድሕር ሰብ በዚሑ ናብ ሓሶት ከይዶም ከዓ ስርቂ በልዑ። ስለዚ ሕጂ እዚኦም እንታይ እዮም? ካብ ፍጥረቶም ኣረሜንነት ስለ ዘለዎም፣ ንደቂ ሰባት እውን ክመሳሰሉ ስለ ዘይክእሉ፣ ኩሉ ኤርትራዊ እንታይ እዩ? ኣብ ዘለዎ ተደልዩ ብልጽግና ይኹነሎም፣ ተደልዩ ሰላም ይኹነሎም፣ ተደልዩ ዳይናሶር ኮይኖም ጽነቱ ኣየገድሰናን እዩ። ከምቲ ናቶም ንሕና ብዙሕ ሕማቕ ነገር ኣነ ይምነን እየ ብውልቀይ፣ ዋላ ሰላም ይኹነሎም ኣይግድሰንን እዩ። ግን ትግራዋይ ብህይወቱ እንከሎ ምስ ኤርትራዊ ሰላምን ዝምድናን ገይሩ ሓድሽ ህይወት ክምስርት ኢልከ ዝኾነ ኤርትራዊ ሓንጎልካ ከይተመዝግቦ። ከይተመዝግቦ። እዚ ዋላ እንተመዝጊብካዮ ንዓኻ ኣይጠቕመካን እዩ። ድሕሪ 10 ዓመት ተኸፊትካዮ ኣይጸንሓካን እዩ። ማህሚን ኣሎ። ካልእ እዚ ስርዓት ክቀየር፣ ስርዓት ክቕየር እዩ። ከምዚ ገለ ሓደ ክልተ ከዓ ኣብ ተስፋታት ገለ መለ። ሕጂ ከምዚ ጌርኩም ክትቅይሩ ሓደ ነብሲ ወከፍ ክደግመልኩም ብኣማኝ። ኣብ ኤርትራ ዘሎ መንግስቲ መጀመርያ ተጻዋዓ መንግስቲ ኤርትራ በሉ። መንግስቲ ኤርትራ ሰብ እዩ ድቕይር እምበር ሕጊ ይቅይር። ዝኾነ ክትፈልጥዎ ዘለኩም ንምሉእ መዋእል ዋላ ደጋፊ ኹን ዋላ ተቃዋሚ ሰብ እዩ እናተተኻኸአ ድኸይድ፣ እናተወራረሰ፣ እናተወራረሰ፣ እናተወራረሰ ድኸይድ እምበር ሕጊ ህዝባዊ ግንባር ንዲሞክራስን ፍትሕን ዓለም ስጋዕ ዘላ፣ ኤርትራ ስጋዕ ዘላ ሓድሽ ምቕያር ዝበሃል የለን። ንዕኡ ፍሪስካ ካልእ ምትካእ እዚ ዋላ እቶም ፕሮፌሰራት ዲኹም ትብሉ፣ ኣምባሳደራት ዲኹም ትብሉ፣ ጀነራላት ዲኹም ትብሉ፣ እዚ ዋላ ከም ጡባት ዲኹም ቅበጽዎ። ሓደሽቲ ጀነሬሽን ክቕየሩ እዮም፣ ንዓኹም ኣይምልከትን እዩ። ምስ ግዜ፣ ምስ ሰዓቱ ንዕኡ ምልከት ስራሕቲ መንግስቲ። ብሓጺሩ ግን ኩላህና ኤርትራውያንና እናተተኻኣኻኣና ሰብ ኢና ንነብር እምበር፣ ሕጊ ህዝባዊ ግንባር ኣዕኒኻ ካልእ ሕጊ ክጸድቕ እዩ እንድሕር ትብል ኮንካ፣ ብሕጊ ኣሜሪካ ኣብ ኣፍሪቃ ኣይሰርሕን። ኣብ ኤርትራ ብፍላይ ኣይሰርሕን እዩ። ንሕና ብሕግና ኢና ንኸይድ እምበር ብሕጊ ኣሜሪካ ኣይንኸይድን። ብሕጊ ተንቤን ንኸይድ እንተንኸውን ኩሉ ህዝብና ሰራቂ ምኾነ፣ ኩሉ ህዝብና ሓሳዊ ምኾነ፣ ኩሉ ቀሽና ሰራቂ መንዛሪ ምኾነ፣ ኩሉ ጠንቋሊ ምኾነ፣ ኩሉ ቀታልን ዓማጽን ዘራፍን ምኾነ። ኖ፣ ኖ፣ ኖ። ናትና ሕጊ ኣለና። ኩለን ኣህጉር ኣፍሪቃ እንተሪኢኹመን ደቂስካ መተርኣስ ጌርካ ክትሓድር ኣይትኽእልን። ኣብ ሱዳን ይኹን፣ ኣብ ኬንያ ይኹን፣ ኣብ ኢትዮጵያ ይኹን። ኖ። ሕጊ ህዝባዊ ግንባር ኣብ ካንሸሎ ሃልዎ ኣይሃልዎ፣ መፍትሒ ሃልዎ ኣይሃልዎ፣ ደቅስ ኣብ ገዛኻ። መን ድብለካ? የለን። መን ድብለካ? የለን። ሳላ መን እዩ? ሳላ ሕጊ ህዝባዊ ግንባር እዩ። እዚ ሕጊ እዚ ገዲፈ ሕጊ ናይ ስረቕ በልዎ፣ ንሃመር በሎ፣ ንወደል በልዎ ሕጊ ቅየር ኢልኩም ከይትሓስቡ። ኣይትድከሙ። ሕጂ ምርጫ ዘይተገብረ ዶ ገለ ምልካት? ንይምሰል ምርጫ ኣብ ህዝባዊ ግንባር ኣይሰርሕን እዩ። ኣይትሓሹ። ንይምሰል እዩ። ዘድልዮ ህዝባዊ ግንባር ናቱ ገብር። መዓስ ብዘየገድስ ንዑ ዝጥዕሞ ግዜ። እዚ ከምዚ ኢልኩም ኣብ ሓንጎልኩም ከይትእትዉ፣ ዋላ ደገፍትኹም፣ ተቃወምትኹም፣ ገለ መለ ከምኡ ከይመስለኩም። ብሓፈሻ እቶም ወያነ ኸዓ ከምኡ ዝመስለኩም ሰባት እውን ኣለኹም። ዓሸሽ ኢኹም። ንሕና ሰብ ኢና ንቕይር እምበር ሕጊ ንቕይር ኢና። ንውሉድ ወለዶ ሰብ ንቕይርዎ፣ ተደኺሙ ንቕይሮ፣ ተኣሪጉ ንቕይሮ፣ ተተሰዊኡ ናቱ መተካእታ ንቕይር። ሕጊ ህዝባዊ ግንባር ንዲሞክራስን ፍትሕን ግን ዓለም ክሳብ ዘላ ብማዕበል ሱናሚ ስጋዕ ትጠፍእ ወይ ከዓ ክሳብ ትንቅጥቀጥ ሕጊ ህዝባዊ ግንባር ዲሞክራስን ፍትሕን ኣይቅየርን። ንውሉድ ወለዶ ፍጹም ምንም ተኣምር። ካብ መርሓ መስርዕ ክሳብ ተኣዛዚ ግንባር ወይ መርሓ ሃገር ናትና ከምኡ እዩ፣ ኣይቅየርን። ስለዚ ሕጂ እቶም ዓጋመ፣ እቶም ገለመለ ነዚ ትልፍልፍዎ ገለመለ ኣብ ገገዛኹም ዓጺኹም ሓይኩም ብልዕዎ። እቶም ሓደ ክልተ ኤርትራውያን ትጋገዩ ኸዓ ከምኡ ክትጋገዩ ከምኡ ክትሓስቡ ይብልኩም። ኣካይዳ ህዝባዊ ግንባር ኣነን ንስኹምን ዓሸሹ ኣይንፈልጦ ኢና፣ ኣይትዓሹ። ኣካይዳ ህዝባዊ ግንባር ከምቲ ኩሉ ግዜ ዝብለኩም ስነ ሓሳብ ህዝባዊ ግንባር እንታይ እዩ? ኣካይዳ ናቱ ቅዲ ናይ ሃዋርያ እዩ። መናፍስቲ ኸ ህዝባዊ ግንባር ፈልጠ እንድሕር ትብል ኮንካ 40 ዓመት ተቓሊሶም ኣይፈለጥዎን። በዓል ሓጎስ ዲኹም ትብልዎም ዋላ በዓል መስፍን ኣይፈልጡን እዩ። ህዝባዊ ግንባር መለኮታዊ ሓይሊ እዩ። ዝኾነ ኤርትራዊ ሓዞ ዋላ ደጋፊ ጠቕማካ ኣብ ጅባኻ ሓዞ። ህዝባዊ ግንባር መለኮታዊ ሓይሊ እዩ። ንህዝባዊ ግንባር ኣነ ክፈልጦ እየ፣ ከምዚ ደይገበረ፣ ከምዚ ደይሰርሐ ኢልካ ከይትምነ። ህዝባዊ ግንባር መለኮታዊ ሓይሊ እዩ። ክትፈልጦ ኢልካ ዋላ ኣብቲ ውሽጢ ኣቲኻ ሃሰስ ተበልካ 40 ዓመት ተጋደል ኣይትረኽቦን ኢኻ። እዞም ኩሎም ድሕስቡ ዘለዉ ንህዝባዊ ግንባር ዝፈልጥዎ ነይሮም እንተዝኾኑ ኣብ ኢትዮጵያ ከይዶም እግሮም ዘይተሓጽበት ብጓል ወይ ብመራፍእ ዘይተወግአት ናይ ተንቤን ሕምምቲ የለን። ኩሎም ወሲዶም እዮም ነናቶም ክታበት። ግን ንሕጊ ህዝባዊ ግንባር ዝፈልጥ የለን፣ ንምስጢር ህዝባዊ ግንባር ዝፈልጥ የለን። ምኽንያቱ መለኮታዊ ሓይሊ እዩ። ስለዚ ኣብዚ መለኮታዊ ሓይልኻ ናትና ቅዲ ናትና ኣካይዳ ስለ ዘለዎ እቲ መንግስትኻ ኩሉ ግዜ እንታይ እዩ? ንሕና እንታይ ክንገብር ኣለና? ንሕና ሰብ ንቕይር እምበር ሕጊ ኣይንቕይርን ኢና። ስለዚ ሕጂ ህዝባዊ ግንባር ፈሪሱ ካልእ ህዝቢ ክንቅይር፣ ካልእ ሕጊ ክንቅይር፣ እዚኦም ኣነ ኣምባሳደር እየ ክብለኒ ከሎ፣ ኣነ ጀነራል እየ ክብለኒ ከሎ ሓዝነሎም፣ እበኪ እየ፣ እየ ይብል ንበይነይ። ንዕኦም እየ ግን ዝበኽየሎም። ከም ዝሞቱ ገይረ ናትኩም ዝወለደት ኣደሲ መኻን ዘይትኸውን፣ ንዓኹም ዝሃበ ርእስሲ፣ ወላ ንሓደ ከልብና፣ ዓቴራ ከልብና ዘይህቦ ዝነበረ እዩ። እሞስ ኣኸላባት እዮም እምበር፣ ንሕጊ ህዝባዊ ግንባርን ወይ ከዓ ነቲ ዘሎ መንግስቲ ይዕንው ይዕንው ኣቢልካስ፣ ሓድሽ ሕጊ ከጽድቕ እየ፣ ሓድሽ መንግስቲ ክተክል እየ ኢልካ ምሕሳብ ኣብ ሰማይ ከይድካ ወርሒ ምድሪ የብልጸካ። እቲ ዝቐለለ ማለት እዩ። ዋላ መንኮርኮር ዲኻ፣ ዋላ ጎማ ነፊሕኻ። ስለዚ ኣብዚ ኸዓ ምስትብሃል ዘድልዮ እቶም ኤርትራውያን ማለት እዩ። ካልእ እዚ ደይ ምግራህ ኩሉ ግዜ ኤርትራዊ ድሉው። ተመን ኣብ ገዛኻ ኣትዩ ሰላም ክበኒ ኢልካ ከይትሓስብ። ዝኾነ ትግራዋይ ምሳይ ነይሩ ሰላም ክበኒ ኢልካ ከይትሓስብ። ሕጂ ይኮኑን እዚኦም ልዕሊ ሓደ ዘመን ክፍለ ዘመን ኣሎ። ልዕሊ ሓደ ክፍለ ዘመን ኣብ ኤሪትራውያን ዝኣበስዎ በደል ትግራዋይ ሓንቲ መዓልቲ ተቐይሩ ርእየዮ ኣይፈልጥን ኣነ። ካብ ናይ ኣባሓጎይ ታሪኽ ፈልጥ እየ፣ ልቢ ትግራይ፣ ካብ ናይ ኣቦይ ታሪኽ ፈልጥ እየ፣ ካብ ናይ ኣያይ ታሪኽ ፈልጥ እየ። ካብዚ ሕጂ ዘለኹ ዕድመ እውን ቀሊል ዕድመ ኣይኮነን። ነዚ ታሪኽ እዚ ናይ ትግራይ ኣነ ንዓይ እንድሕር ርአ እኹል መጽሓፍ እዩ። ኣነ ኮለል ካብ ድብል እንታይ ገይረ ሕጽር ድበለ፣ ሓደ ተደምሮ ክልተ ተደምሮ ሰለስተ ተደምሮ ዘይኮነ፣ ሓደ ተደምሮ ሓደ ዘይኮነ፣ ሓደ ዝረብሖ ሓደ ይኸውን ሓደ ኢለ ኣነ ጠጠው ክብል ሕሽ። እንታይ ገብር ሕጂ? ንትግራዋይ ምስ ምንታይ ከመሳስሎ ኣለኒ? ምስ ሰይጣን። ምስ ትግራዋይ ምስ ምንታይ ከመሳስሎ ኣለኒ? ምስ ተመን። ኮለል ኣይብልኒ፣ እንታይ ገድስኒ? ሰለስተ ወለዶ ኣነ ካብ ትግራዋይ ጽቡቕ ኣይሰማዕኹን። ሓደ ኢዶም ሓደ እግሮም ዝቆርጹ ኣቦታትና ሰሚዖም። ኣብ ዓድና መጺኦም ጥሪትና ዝዘምቱ ንሳቶም እዮም። ነቦታትና ምሒሎም ዘጥፍኡ ንሳቶም እዮም። ትማሊ ምሒሎም ጥሒሎም ንህዝብና ዝሰጎጉ ንሳቶም እዮም። ትማሊ ዓድታትና ደባደሙ ብነፈርቲ ዝደብደቡ ንሳቶም እዮም። ስለዚ ኣነ ካብ ትግራዋይ እንታይ ገዲስና? ሓደ ተደምሮ፣ ክልተ ተደምሮ፣ መለስ ተደምሮ፣ እቲ ሓደ ዶ ደብረፅዮን ብድሕሪኡ ተመፀ ዶ? ኖ፣ ኣነ ከምኡ ይብልን እዩ። ቅልል ዝበለ ትግራዋይ እንተመነን ሰይጣን ሓደ። ሓፂር ክኾነልኩም እንታይ እዩ ግዝና ኮለል ንብል። እዚኦም ኣብ ገዛኻ ከለዉ ምንባር ማለት ዘበት እዩ። እንታይ ክትገብር ኣለካ? ገዛኻ ክትዓፁ ኣለካ። ስለዚ ዶባትና እንታይ ኢና? ዶባትና ርሂፅና ክንዓፅዎ ኣለና ንዘለኣለም። ትግራዋይ ምሳኻ ኮይኑ ምዕባለ ከምፅእ ኢልካ ምሕሳብ ማለት ግን ዓሻ ዕሽነት ጥራይ እዩ እየ ክብለኩም ዝደሊ እሞ፣ ኩሉ ግዜ ኣብዚ ኣይንገራህ። እቶም ከምኡ ዝገብሩ ዘለዉ ብዛዕባ ዘየለ ዘረባ ኣምፂኦም፣ ዘየለ ካርታ ኣምፂኦም፣ ብዛዕባ ዘየለ፣ ንኣብነት ሓደ ካብኡ ማለት እዩ ቢቢሲ ትግራይ፣ ቮይስ ኦፍ ኣሜሪካ፣ እዚ ናይ ትግራይ ሜድያ እዩ። ኩሉ ዝኾነ ኤርትራዊ ከሰክፈኩም የብሉ፣ ክትፈርሑ የብልኩምን። ናይ ትግራይ መጋበርያ እዩ። ትግራይ እያ ትምውሎ፣ ናይ ትግራይ ከ ተጋሩ ከ እዮም እቶም ኣብኡ ዝሰርሑ ኩሎም። ኩሎም ተጋሩ እዮም። ሕጂ እዚኦም እንታይ ይዘሩ? ደየለ ቁስሊ ክነፅኡ ደልዩ። ብዛዕባ ኤርትራ፣ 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 ኤርትራ። ቀሽን ትግራዋይን ኤርትራ ከይበለ ክሓልም ሓድርክ። ቀሺ መፅሓፍ ቅዱስ ክሓትም ወይ ቁርኣን ሽኽ ማለት እዩ። ትግራዋይ ኤርትራዊ ከይበለ ክውዕል ኣይክእልን እዩ። ከመይ ገይሩ? ናቶም ድጋም እንዲና። ዓለም እንታይ እያ? ሞሳድ፣ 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 ብላዲን፣ ብላዲን፣ ብላዲን ትብል ነይራ። እንታይ ኮይና? ብላዲን ጻድቕ ስለ ዝኾነ፣ ሕማቕ ስለ ዝኾነ ኣይኮነን እኮ። ንዓለም ፈጥፈጥ ስለ ዘበለ ዓለም ብላዲን፣ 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 ብላዲን። እወ፣ ከምኡ ጌርኩም ውሰዱ። ሽምካ ብዙሕ ግዜ እንተተላዒሉ እንታይ እዩ? ብዙሕ ትሰርሕ ከም ዘለኻ እዩ። ሽምካ ብዙሕ ግዜ እንተተላዒሉ ብዙሕ ትሰርሕ ከም ዘለኻ እዩ። ከምኡ ጌርና ትግምት፣ ከምኡ ጌርና ንውሰዱ። ኤርትራ፣ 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 እወ። ኤርትራ ክትብል ንምንታይ እያ እንተኢልና፣ ዝኾነ ትግራዋይ ኤርትራ ከይበለ ክውዕል ኣይክእልን እዩ። ስለምንታይ? ንዕኦም ኣብ ሓሞቶም ኣትያ፣ ኣንጉዖም ኣፍሲሳ፣ ኣብ ሓደ ገዛ፣ ዓቆቕ ክብል ከሎ ማዕጾ ብጫ ክሓርቕ ዝውዕል ዘለዉ ተጋሩ እዮም። ስለዚ ንዓና ከልዕሉና ኣለዎ። ብሓፈሽኡ ግን ምስቶም በዓል ደብረጽዮን ዝዛረብዎ ወይ ሓደ ክልተ ኣብዚ ዝዛረብዎ ዝኾነ ኤርትራዊ ብመንጽር ዋላ ሕልሚ ክትሓልም የብልካን። ኣነ ሓሊመ ሃብታም ክኸውን እየ ገለ መለ ኢልካ ሕለም፣ ግን ምስ ትግራዋይ ሓደ ኮይንና፣ ምስ ህዝቢ ትግራይ ሓደ ኮይንና ክንነብር ኢና ኢልካ ግን ኣይትሕሰቦ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ እታ ኣርእስትና ዘረባ ዓሻን ዕርፊ ማሕረሻን ሕልፍ ክብል ይወግኡኻ ዝብል። እዚኣቶም ከዓ እዞም ተጋሩ ደቂ ማሕበር ለማኖ ትግራይ ኩሉ ግዜ እንታይ እዮም? ሕልፍ ክትብል እንታይ ዓሻ ተመሲሎም ካልእ ዘረባ ድርብዩ። ከም ማሕረሻ ኮይኑ ዕርፊ ከዓ ኣብ መገዲ ጸኒሖም ከዓ ይዕንቅፉኻ ማለት እዩ። እዚኦም ሕጂ ኩሉ ግዜ ክንጥንቀቐሎም ዘለና ደቂ ኣረሜን ማሕበር ለማኖ ትግራይ እዮም እሞ ኣብዚኦም ብልሒ ንቕሓት የድልየና እዩ። ካብ ኩሉ ሓድሕድና ከዓ ንካበር። ኤርትራዊ ገለ ሓደ ሓደ ኣብዚ ሚድያ ነዊሕ ግዜ እንድሕር ሰሪሕኻ ተመክሮ ክተጥሪ ግድን እዩ። ተመክሮ ከዓ ክንጥቀመሉ ዘለና ከዓ ሓደ ሓደ ሰባት ብውልቂ ምዝርራብ፣ ብውልቂ ምጽራፍ ግደፍዎ፣ ግደፍኦ፣ ብውልቂ ንዓና ንኤርትራውያን ብፍላይ ማለት እዩ። እቶም ዓጋመ ግን ንዓና ተመሲሎም ኣብዚ ሚድያ ዝሰርሑ ብዙሓት ኣለዉ። ደይ ኤርትራውያን ማለት እዩ። ምኽንያቱ ኣብ ኤርትራ ተወሊዶም ዝዓበዩ፣ ከም በዓል ተስፎም መሓሪ፣ ከም በዓል ድራር ዝመስሉ፣ ከም በዓል እዛ ዕብዲት መን ኢኹም ትብልዋ ኣብዚ ሽወደን ዘላ ሓንቲ ሰበይቲ፣ ኤርትራውያን ተመሲሎም ማለት መበቆል ናይ ኤርትራ ደይብሎም፣ ከም በዓል ተመስገን ወዲ ኪሮስ፣ ወዲ ቺሮስ፣ እቶም ደይ ናትና ሚድያ ድብለኩም ዘለኹ ጠቕላላ ናይ ትግራይ እዩ። ሕጂ ከምዚ ከምኡታት ዝዓይነቶም ሰባት እንታይ ክትገብርዎም ኣለኩም? ደይ ናትና ምዃኖም ስለ ዝኾኑ በቃ ይዓንድሩ፣ ይብከዩ፣ በኸዮም በኸዮም ከዓ ተጋሩ ጠጠው ክብሉ እዮም። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከዓ ኣፍቅረኩም። ስለምንታይ መታን ክተፍቅሩኒ ኢለ እምበር ደንጊጸ ከይመስለኩም ከዓ። ሓደ ደዊሉለይ ኣሎ እስኪ በሉ ክንድውል ኢና። ምኽንያቱ ኣብ መወዳእታ ክህቦ እየ። ተኽሊት ረድኢ። ተኽሊት ረድኢ። ሕራይ ተኽሊት ረድኢ ደውለለይ ኢልካ ዓንተወይ ደዊልካ ነይርካ። ኤኒወይ ብዝኾነ፣ ሕጂ ኣብዚ ናይ ሎሚ ምሸት ዝነበረ ፕሮግራምና ምናልባት ኩሉና ከም ንፈልጦ፣ ኦኬ። ሃሎ ተኽሊት ረድኢ። ሃሎ። መርሓባ፣ መርሓባ። ሓባ ተኽሊት፣ ከመይ ኣምሲኻ? ኣምላኽ መስገን፣ ኣምላኽ መስገን። ከመይ ትኸውን? ከመይ ተምሲ? ጽቡቕ፣ ጽቡቕ። መርሓባ ተኽሊት፣ ኣብ መስመር ኢኻ ዘለኻ። ሕራይ እንታይ ትብለና? እወ፣ ማለት፣ ቁሩብ ሰሚዕካ ነይረ፣ ሓንቲ ደውል ኢልካ ነይረ፣ እንደገና ወፂእ ጸኒሐ። ኦኬ፣ ሕራይ። እንደገና ደውል ጸኒሐ፣ ወፂእ ጸኒሐ። ሕራይ፣ ቀጽል። ኦኬ፣ ብዝኾነ መቸም፣ ታሪክ ናይ ኤርትራና ምዝራብ ጥራይ እዩ ዘድልየና። ቀዳምነት፣ እንታይ ኣሎ፣ ኩሉ ግዜ፣ ኤርትራዊ ኤርትራዊ ምዃኑ ይተርፍን እዩ። ኩሉ ግዜ ከዓ ብኸመይ ኢና ናጽነት ኣምፂና ኢና፣ ማንም ሰብ ዝስሕቶ ኣይኮነን። እቲ ዓለም ዘገረመ ታሪክ ንሰርሕ ዘለና ሰባት ኢና እምበር፣ ካብ ታሪክና ምሉእ ኢልና ንኸይድ ሰባት ኣይኮናን። ሰብ ታሪክና፣ ታሪክና ከዓ ገና ቀጻሊ እዩ። ስለዚ እዚኦም ናይ ሃሱሳት ተዛረቡ፣ ንሕና ግምት ኣይብለናን እዩ። ስለምንታይ ከም ጽጽዋይ ወይ ከዓ ከም ዝግንን እዩ ክንሰምዖ ንኽእል ኢና። ኦኬ፣ ሕራይ። እንተዘይኮይኑ፣ ያው ኣነ እንታይ ይብል ነይረ፣ ዋላ ካብ ወዲ ዘረ ንባዕሉ፣ ኢሳያስ ዘረ ንባዕሉ ኣይትደምስሶም ብሎ ነይረ። እዚኦም ምድምሰስ ካብቲ ኦንላይን ይውፁ፣ ውፁ፣ ውፁ። ምድምሳሶም ይሓይሽ። ስለምንታይ ኢልካ ምህውታት ኮይኑ። ንሕና ታሪክና፣ ንሕና ደቂ ሃገር ኤርትራዊ ጥራይ ንዕልል። ይትረፈና ነው ሓቂ ኢሎ። ኣነ ከምኡ ይብል ምስለኒ። ኦኬ። ሕጂ ከምኡ ኮይነ እምበር፣ ብቐዳማይ ከይትድምስሶም። እስምዕዎ ታሪክ ኤርትራ ንክፈልጡ ኮይኑ ይብል ነይረ። ስለምንታይ ታሪክና ንክፈልጡ? ይፈልጡ እዮም። ዘይፈልጡ ይኮኑ። እዚኦም ከተፍልጦም ግን፣ ኩሉ ግዜ ንደቆሮ ክተፍልጦ፣ ብዙሕ ግዜ፣ ግዜ መውሰድ እዩ። ኢልካ ከተፍልጦ ዋላ ግዜ ተወሰድካ ከማን ክፈልጡ ይክእሉን እዮም። ስለምንታይ? ናይ ነዊሕ ታሪክና ዝፈልጡ እዮም። ኦኬ። ዘድከሙና፣ ዘሕመሙና፣ ጌና ቁስልና እናጎዱና ደምነት ዘለና ኢና። ድሓር ጎረቤትና ኣሕዋትና፣ ኣሕዋትና ኣሕዋት ኣይኮን። ከም ኢልና ኣሕዋትና ኣሕዋት ክንከውን ኣይንኽእልን። ኣበይ ተረኺብና? የብልና፣ ኣየድልየናን እዩ። ድሓር እንታይ እዩ ከዛርቦ ዝኽእል? እዚኦም፣ ሸቀቲ ገለ መለ ገለ እሶም ድሓን ብዝኾነ መንገዲ ክርከቡ ይኽእሉ እዮም። ንዖም ቢንታ ደይምሃብ እዚኦም፣ ገለ ሰራየ ገለ ዝብለካ መፅእ፣ ሕጂ ዋላ ሕጂ መፂኡ ጸኒሑ፣ ኣኮለ ግዛይ ዝብል መፂኡ ጸኒሑ። ሓደ ኸዓ ድንበዛ ናይ ዝመፅእ ጸኒሑ፣ ሓደ ኸዓ ከርበሽ እዩ። ሓደ ኸዓ ረኺበ እዮም ማለት ኣብኡ ከለኹ ኮይኑ። ርኢ ተብልካዮም ግን እንታይ ጥንቁን እዮም? ዋላ እዚ ሰሙን ረኺበ እዮም ነይረ፣ ዋላ እቲ ድንበዛን ዝመፅእ ሕጂ ድንበዛን ኣይኮነ በቃ። ሳዋ ድንበዛን ኣይኮነ፣ ኣብቲ ድንበዛን እየ። ኦኬ፣ ሕራይ፣ ቴንክ ዩ። ሕራይ። ስለዚ ሕጂ ኣብቲ ዘለዎ ቦታታት፣ ሳሆ፣ ዓፋር፣ ኩናማ፣ ትሽዓተ ብሔራት ሓንቲ ወሲና፣ ሓንቲ ስልጣን ኤርትራውያን እንታይ ንቃለስ፣ እንታይ ንተግብር፣ እንታይ ስራሕና፣ ንሕና ባዕልና ንፈልጥ። ሰብ ፈልጠና ኣይኮነን። እዚኦም ጽቡቕና ኣይኮነን። እዚኦም ረሳሓት እዚኦም ሲ። በጃኹም፣ ብኣና ይትዛረቡ፣ ብዛዕባ ኤርትራ ይትዛረቡ ጥራይ ክብሎም ዝኽእል። እዚኦም ረሳሓት ሲ፣ እዚኦም ጋዕጋዕ ሲ። ክዳንኩም መፅርዩ፣ እቲ ቁማልኩም ስደዱ ጥራይ ክብሎም ዝኽእል። እዚኦም ኣቱም ቆማላት፣ ንሱ ጥራይ ክብሎም ዝኽእል። ኣነ ሕራይ፣ ቴንክ ዩ፣ ተኽሊት ረዲ፣ የመስግነካ፣ ቴንክ ዩ፣ ቀኒለይ። ያ፣ ኦኬ። ቴንክ ዩ፣ ቴንክ ዩ። ቴንክ ዩ። You're welcome. ወትሩ ዓወት ንሓፋሽ፣ ክብርን ሞገስን ንሰማእታትና፣ ነቲ ክብር ፕሬዚደንት ኢሳያስ ከዓ ንቅድሚት። ኦኬ፣ ቴንክ ዩ። ሕራይ፣ ካልኦት እውን፣ ምሃብኩኹም የለን፣ ግን ብዝያዳ፣ ኩሉ ግዜ እቲ ግዜና እውን ኣኺሉ እንድዩ። ሕጂ ኣብ መወዳእታ ግን ዋላ ቁሩብ ግዜ ውስድ ኣቢለ ኣብ መወዳእታ ዝጥቀመላ ኣላ ኩሉ ግዜ። በዚኣ እያ ክፋነወኩም። በዚኣ ኢና ክንዛዝም ብሃገራዊ መዝሙር ማለት። ሕጂ እዚ ሃገራዊ መዝሙር ግን ዝኾነ ሰብ ሃገራዊ መዝሙር ናትና ዋላ እቲ ግጥሚ ሓዘው ርእስኻ። ከምዚ ናትና ግጥሚ ዘለዋ ዋላ ከምዚ ናትና ዘሎ ሃገራዊ መዝሙር የለን። ሓዞ፣ ሓይኮ፣ ብልዓዮ፣ ተመገቦ፣ ኣብ መጨረሻ ሃገራዊ መዝሙርና እንታይ ምዃኑ ክትፈልጦ ኢኻ። ጸላኢኻ እንታይ እዩ? ልክዕ ከምዛ ዳዊት ዘርኣኻዮ ወይ ቁርኣን ዘርኣኻዮ ሰይጣን እዩ። ሕጂስ እንታይ ከም ትገብሩ ረኣያ እሞ በዛ ሃገራዊ መዝሙር ክፍልወኩም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና እዮም። ንዕኦም ከዓ ክብርን ሞሳን ሓበንን ዝሰማዓዮም ወትሩ። ዓወት ንሓፋሽ፣ ዓወተ እግርሕብ ገብል ኤሪትርያ። ናብ ሃገራዊ መዝሙር ብኣኽፋነወኩም እየ። ሰሰናዩ ብሩኽ ለይቲ።